ሰላም ሰላም ጋር ተታኸኒ ኢየሱስ ክርስቶስ እናደረገ ኢየሱስ ጎይታይ አምላክ ይመስገን በመኻ ሒዘ መጽእ ዘልፈቃል አምላክ ትንቢት ኢሳያስ 53 ካብ ጥቕሲ 7 ጀሚረ ሸክ ገብር የምሳኽን ክብሪ ጎይታ ይኹን ያርት ሓምዳ ኣኽኒት ንኡናራትኒ ንኣርበኒ ታይታ ይናደር ኢየሱስ ክርስቶስ ንመታን ክራኽዲ ጋኽዲ ونارادين مو جارت حمد أخني نيقالت سي أبوردو نونغسي أينات نكفر ونواقع سايتا ذكر نونغسي كن يسوس كريستوس نادرجت برجارت أخني هاليلويا يسوس كريستوس بويتاي زاوير يبارك شمي يبارك يسوس نادرجت جارت حمد أخني ورا يخم قال جارو سياس أمكرا من سياق لنا تفلت بشم يسوس ينبغر له مكارات أجابي رئيسو أوارد أفوت عكفتن آمين يسوس نادرجت يسوس تا ينمتان مكارا كربرو إنما كرني لكن دي أبسي بدلا وريح يسوس كريستوس ينمتان كبد مرة درب الدكون كسي وريح نحب الدنيا كن ليه وريح قلتنا حبنا قلنا عن ورأسي جنيوتا نشوسي كتابة قراني لكن ورأسيكم كم تناب محردي زكب كاب جنشل كم تعب كني مأزتا سقط بالبقي عفو عكفتن يسوس درجة إن بقى برخ سرري سنة إن برخور لفرق الدابر جابلتا تمي لفردري سنة يسوس درجة يسوس تا ينمتان بقي سنة إني سقالو دني كتكتو جابلي تمي فرق نيشوتتا كتابة على وريح قلتن كتكدنا كله وريح قلتن مسألة سألتنا كله عن رأسي يوتا ليرحسي كتابة على يسوس كريستوس درجة آمين ورجال دخلني هاليلويا كاب تقعتن فردن توسدي كم مدري هيوان كم تقارتي كابتم ولدو من حسبه بمخنيات جبن حزبي تقذفي ننين أخاور متانجن يسوس كريستوس درجة بتعامي انت أرسخ السنة نيكولد مخير سخ السنة بقى نجن ننسك أخاف نانيك سكو جرب بين ورا متانجن ينا حاجات متانجن ينا جبن متانجن يسوس كريستوس درجة آمين بتعامي جرمه بين كبجات خن يسوس بويتاي مكارات أجابي رئيسون أوارد أهون أي كفتن إن نسبة مكارا بسنول كتكسو شغالسو بقى قصة سنول برنيوس بقصو بقى أخرنيوس كمت سبونول لتا وريق نسانة دناهيو يسوس كريستوس قابلان يسوس درجة مين خاوريق بن أور متانك ناخر ينا متانك أمين ورجال أخن يسوس كريستوس كويتاجت إكاي زي قبلي حسوك أبو زي تركته فنسوس my God أمين يسوس كريستوس إكاي إسيلا بنر قابلة لكن أول إكاي سرقه وينن بن قابل أول ينن أين بن متان ين إكاي متان ين حاجات متان جن يسوس كريستوس ني أبسط جي كاتقطنولو بتعمي يسوس كريستوس نادرجة ننا مكان الدفو ني أبسط بدلان يسوس كريستوس ويتاجن لا أدم نرحسي ولا بدل سوانون قسي لسنا ما أصعدي تبغى نفن ولا نجمع عكا تخلا يسوس ويتاي ويخلصنا الدنيا كله ويوتان يريح مكان كما قلت يسوس لكن كما قلت لاني يسوس كريستوس ويتاي إنما أصعدني أو سكن تجبور رجع بينات كن تجبور رجع مخنياتو ينجن بويت نهار ينجن كاي نهار ينجن قريب نجات جالس كبر دجاو نهار لكن متان قد كريستوس يسوس لا رأسيجا بغني قبل أرسيجا نين عفو ينمتان إنجيل إسناوسي نكفل له يسوس كويتاي إكاي زي جبريك حسوت كأ أبوه زي ترخري خنصوص مقابر مس رأسان جبر يسوس كويتاي ني قبل بن أرسلاني تقوانا بدار سيلاني يسوس لكن ينا قبلي ني حاج عفو ينا قبلي ني بدلني عفو ينا قبلي ني بموي سر عفو
ينقبلني إني حاجاتنا يا أخو ينمتان كتكسو ينمتان جرب يسوع كريستوس ينادرجن آمين نوا جنيس كفالهنا يسوع ورمتان ين هيوت أدنور متان ين دا أدنور متان مي أرفعوه دافن إن حاجان كو إن بموت إنسوان نحاجات متان نحاجات فرصوت كوديت نادي دبسيب يسوع آمين مقابرو مسراس أنجبره بموت جنا مس هبتامات كونه يسوع قويتاي سلازي يسوع أربطاو دا أفن إن حاجات سيني نا حاجات تكرو دي ني أرب نادي دبسيب مارك يسوع قويتاي يسوع عادق أفن قسيك يسوع بدل إنجا جارفر أفن قسيك ينمتان نواغنيس كفلوكنا لكن نكرا ورد أويد أفن هبتامات دي أفوكي يسوع قويتاي بموت جنا مس هبتامات كونه هاليلويا زافير جنا بمكرة فحمششو فتوي يسوع قويتاي لنجرنين ورمتان جنا أخف كرسوس ينمتان جار ينمتان حمششو الأكبر مخناتو كرسوس ينمتان حمشش تجن ين هي وثمان درسنا جرسنا لوين هي وزل على أرنا جرسنا لين وين كأولود أملاك يستنا جرسنا لين أمين سلازجن جار يسوع كرسوس ينمتان بجد أقرأ ينمتان كتكسر ينمتان جربسر ينمتان مسألة سؤال سيقول له ينن هي وات أرنور متان ين سلام أرنور متان يسوع كرسوس ينادرجن أمين كبرجع دخلني እግዚአብሔር ግና በመከራ ከሕምሽሾ ፈተወ ነፍሱን መስዋዕት ኃጢአት ምስ ወፈያ ዘርኢ ክርኢ ኢየሱስ ጎይታ ክርስቶስ ኢየሱስ ንህይወት ይነ ኃጢአት መታን መስዋዕት አኾ ደቆ ኢየሱስ ጎይታ አሜን ይነ ኃጢአት መታን ይነ በደል መታን ንየ አፉ በቃ ኃጢአት ዘይገበረ ሐሶት አብ አፉ ዘይተረከበ አሜን ኢየሱስ ጎይታ إن حاجات السياو ينجد إن بوي توكو ينجد إن بدلنيا كات ينجد هنا بدل سأدو هنا حاجات سأتو يسوع كريستوس هنا متان حمشرتو أمين يسوع كريستوس قويتا إزاي يرجع بمكان فحمشتو فتو جار هنا متان هنا أرضور متان هنا أندرور متان نيخر يسوع كريستوس هنا بجدك تقول هنا متان حمشرتو هاليلويا يسوع قويتا لسنا جن ين واجا كفل سكون فانجها مالك نينجد نفاج خاين أم عالتنا نج يسوع كريستوس قويتاي ناراتني فاجخا هاليلويا فاجخا يسا كريستوس يسوع نهب يجني نتحدث أسد عنده جن فازكي كاين أم عالتنا مالك يسوع قويتاي أمين جنشل فازكانا يسوع كريستوس هاليلويا أمين كبر جارة دخلني هاليلويا نفس مسوعة حدث مسوفة زر إخرين مع تتعاطف فنوحيو فقط إجزابهر كأب إيدو خسلتين أمين ኢየሱስ ጎይታይ ሃሌሉያ ኢየሱስ ጎይታይ በቃ ጃር ፍቃስ ሲፍነ ደረብ ንስተናት ሃሌሉያ ከትከሶ ሰቃልሶ ክሮ ወይ ፍቃድ ጃሮክሲ ፈጽሙ ማለት አሜን ኢየሱስ ጎይታይ ሃሌሉያ ጻማ ነፍሱ ፍርኢ ተጸግቡን ስለዚህ ናን ኢየሱስ ወራን ግን ጨበራ ሆነት ጻማ ነፍስ ኒን ጻማስ አርደው እንጀራ ምክንያቱ ለአዳም ወላይ ነዋልደን ለገድኖካ ምሄርድኖካ ኩቱኪያ ኩቱምርሲ ዱንሮ ኳልደስ ካብቶሎም ናጻባስ ኮንተስቶሎም ጀረባ ነው ስለዚህ ኢየሱስ ና ይላል ጀረባ ወራን ግን ጻማ ነፍሱ ፍርኢ ተጸግቡን እዩ እትጻድቅ ባሪያ በፍልጠቱን ብዙሃት የጸድቅ ሃሌሉያ ኢየሱስ ጎይታ ስለዚህ ና ይላል ጀረባ ኢየሱስ እንተለ ጀረባ ኢየሱስ ወራን ግን ኒት እምንትኖ ለወንጌል እምንትኖ ለነሰነ ዋጋ ከፈለከም ክርስቶስ ኢየሱስ መልስኡት ነው ግን ጀረባኩ መልስኡ ነው ጀረባኩ ክርስቶስ ኢየሱስ አሜን ወሰናት ክርስቶስ ኢየሱስ ኩማታንክም ክራት ኩማታንክም ወይ ኩበደል መታንክም ከተሰጥ ኩሐጣት መታንክም ሰው እሰት ኩማ በቃ ጃርኮዶ ኩመከር ኩሐጣት መታይን ሐጣት መታንክም ሐምተተሉ በጀደፍሰትሉ በጃ ዓለሙ በጃ ሁሉ ዓለም አህለፈ በጃ ዓለም ንድ አንቶን መታን ኢየሱስ ክርስቶስ ጃርታ በቃ ዶክሰው ሁሉ ጃር ዶክሰው ወገንሉ ጃር ፍቃድ ሲሮ ዶክሰው ወገንሉ ክርስቶስ ኢየሱስ ኒ አብሊ ሐጣት አርስጋው ቡንጋቢ ጋው ግን ይነን በሙይ እርግናፍሲ ይን ኮበዳና አድርገን ይን ሐጣታኛን አክነውት ላኪን ጃር ነህበ ከፈለ ኢየሱስ ክርስቶስ ከፈሎ ይን ሐጣስ ለደ አንድሮና ኢየሱስ ይነመታን 50 በቃ
አሜን نفسه نمسوات حاتيات مس وفي هاليلويا زري خرئين معتاته كنوحي فقاد زيابيرك أبيدو فسلتي عما نفسه خرئين كتأجبوني بتتصار باريا بفلطاته نبزحت كتأدق يسوس قويتاي كريستوس يسوس رسبته جنس أدقرور متان أول كن خاني كريستوس براد كن صادق جن هاليلويا نت صادقنين أور متان حات عقل ينا متان هاليلويا ينا جبل متان آمين هاليلويا ينا متان كتكسر ينا متان سو أسر هاليلويا نأود أن نبريهم مكرات أجابي رؤس أوارد أكون أي كفتد أور متان ينا متان كمتان يمتان يسوع كريستوس نادرجن كم تنا محردي تكب جنشلو بقتا معنا فاج خدينا بقى بركة كو وإبنا بركة منا يسوع كريستوس نادرجن جنشل فاسيكنا من يسوع كريستوس هاليلويا بقى بركة لفردهم بس كنتم يكو جابن الفرد آمين يسوع كريستوس قويتاي يسوع كده the same سنة ينا حتمات ينا بدل متان ينا حتيات بدل بقي سنة جن بقى خططوا له مسألة سقالدنا له بقى أني أقول له أخلي شو نا سبونو لتا ينا متان أبني قصب بدلان يسوع كريستوس ينا درجة أول حتيات متان ينا بدل متان كم تنا محرد ذكر كاب جنشل كم تعب إني مقزاتا سقط بالبقى أفو أي كفتن بقى ني رحمتان تطابق لوريخ يلان يسوس بويتاي already جارنا دربد ندكو يند أندرور متان ند متان كم انت تقاليليو هاليلويا جني بدل أرسلالو بن أرسلالو آمين يسوس كريستوس ينال دراجين هاليلويا جنورا متان بمغنيات جبن هزبي تقذفي أور جبن متان ينا جبن متان ينا بدل متان ينا حتات متان جن كريستوس ندرب ندقه مالك هاليلويا يسوس قويتاي برجع تخني صادق باريايو بفلطاتو نبزحات كتصدقي ابسኦም دما بعلو تጻወሪ هاليلويا امين ስለዚህ ግን ክርስቶስ ኢየሱስ صادق እዩ በቃ ጃርዌኹን صادق ይባረዩ ሃሌሉያ ንብዝሓት ከጸድቅ ابسኦም ድማ بعሉ ክጻወሪ ሃሌሉያ ኢየሱስ ጎይታ ክርስቶስ ታ ይንን ጸደቅኖር መታን እንጻድቅ ክርስቶስ እዩ በቃ ንፍልጠት ከወሪውስ ጸደቅ ድሮን መታን ናበዳይ ተወሰ ንምክሮሎም أول بخرج الله من بدل يسوع كريستوس مغرى ينمتان قطعته ينمتان غرفته ينمتان سقلته آمين كبر جارت أن يسوع كريستوس سنادرجن آمين نفس النمط سلز وفيه نير سور متان وفيه ولا كريد بقى كريل أخراسك وفيه ولا أول متان ينبدل متان ينحكات متان يسوع كريستوس ويتجن آمين نفس النمط هاليلويا سلازو وفايا مس بدلانيا تاكا سلا تقصره سلازي غديو مس عبيتك مقالي هاليلويا يسوع كريستوس غويتاي كريستوس بقى نيرسي حات سنتا بقى نيرس كريل حراس فرق مالك يسوع غويتاي اويد دخا قصرتهم بدلانيا تادي انيدي سقلتو لا فلاود لا وشا غبديدنا سقلتوتا حاتاتنياتاتنا حاتات ما نحاتات سببت بدل جنا وسألسنا في يسوع قويتا يسوع كريستوس جن بدل إنجا حاتات إنجا هنا بدل متان هنا حاتات متان هنا حاتات مقراغن هنا متان كريل أخراس نبيع مارد مسألة نسألسك مارد هاليلويا هنا حاتات هنا مرجم صادو هنا كرنش حناقصي هنا حاتات هنا كأستنش حناقصي كريستوس يسوع هنا متان كأستقلنا هنا متان جرب قلنا ينور أنور متان هيوت أنور متان سلام أنور متان من قصة جاره كلي كلام رسنور متان ما يسوع كريستوس قوي تجن آمين هاليلويا بريهم نفسه نموت سلزوا فيا مس بدلني أتاكا سلا التقاطرة أورد تقاطر سكون الندي نسوينه إن جلسينه نا بدل مس معنا حاجات سيا قدامته بس قال لك نسقلنا أيهود معنا سلازين أيهود نيدر رجعوا لأنك نابدلت جناو سقطنا يسوع كريستوس جن ينا بدل متان جن نادن بدلنيا تادي استرقق معنا يسوع قويتاي آمين هاليلويا يسوع قويتاي سلازي يسوع ينا متان متا ينا أبسا متا ينا حاجات متا إن أويد قطر سقط إن بدلنيا تادي إن سفاندي إن بك أنا حاجات إن فنا فرسنوتا مسكالي فرسودنا دي إن متان فرسو هاليلويا آمين ኢየሱስ ጎይታይ ማይ ጋድ ምስ በደለኛታት ከዓ ስለ ተቆጸረ ስለዚህ ግዲኡ ምስ ዓበይቲ ከማቀሎ
كمقلية مركون مس حيالات كمقل إيو جناح حاجات بزحات صري منتي بدلنياتات كأ لمنه هاللويا يسوع كريستوس قويتاي كريستوس يسوع حاجات ناتكافس مخرو جن نسو أفسا ننمتان نكرخ مالك أمين كروبيه هاللويا أمين بنت بدلنياتات كأ لمنه يسوع قويتاي يسوع مسألة إن نسقلوا سيلو إن يتجرفوا سيلو إن يتجحوا سيلو إن يطفيوا سيلو ماي جاد هاليلويا البلد بقى أنتي معدس بيت كرسان أنتي فرس جس يخو فاري الخدمية اللي يو ينبومي توصيلو نعمتان جن كرسوس مسألة سأل صوتها أبوي زجبروا عيفلتون يوم محرق جبر الله مسألة يسوع قويتاي مين تبدلني أتاكا لما نيف يسوع كريستوس قويتاجن هاليلويا آمين كريستوس يسوع أول ما تعرف مسألة إني تكسر قوسي إني بقى أقول كم سينتا بقى أنتي نبوس أكرم ورا أنت جارفر أكرم كرحسي نان ورا أنقف دلع ورا نان أنت كرحسي دعان دلع يو ترى قصول قوسي ورا يتألهن نا أسنا ورنيني أبي محرت السيل لما يتألف آمين يسوع كريستوس قويتاجن هاليلويا نفاجأ خلين ورنا كنا عمل كات دخلنا بقى يسوع كريستوس نسقط ين بدلنياتات ين كفؤان ين بدنا كو أبو نقصيتا هاللويا ين متانكم الله ين متانكم بجدا فتنا لينغرها حد أتنياتات بقى نيت بدلوا شيء نيت كتكتوا شيء نيت أوارا دوت كمان سي نا متانكم الله يدين قاري سخن يسوع كريستوس قويتاجد لعله كله نفاجأ خلين ورنا كنا عمل كات ده هاللويا يسوع كريستوس واجا معركة وريكو مع واجا كندي كم زخفلنا واجا حاسي دم يسوع كريستوس مخانو ذكر لك واجانا دم يسوع كريستوس يا أمين يسوع كريستوس جني برسل رأسي كنا هاليلويا بري يسوع بتعم كبر دم يسوع كريستوس إنه تخافينا أمين يرمت إنما ورمت عنك إن حكيات متان إن بدل متان إن كفأت متان إن بن متان يسوع كريستوس بوي تجن أمين ስለዚህ ግን እግዚአብሔር ግን በመከራ ሕምሽሾ ፈተወይ ነፍሱን መስዋዕት ኃጢአት ምስወፈየ ዘርኢ ፍርኢ ናይንን አውር ዘርኢ ግን ኢየሱስ ጎይታ ኢየሱስ ይነበደል መታን ግን ይርሕስ ወፈይታ ክሪል አኽራት ወፈይታ አሜን ሃሌሉያ ኢየሱስ ክርስቶስ ጎይታ ናይነል ጨበራ ወረ ማለት ግን ወረ ግን ጨበራ ጃሪነል ኢየሱስ ጎይታ ጻመ ነፍሱ ፍርኢ ክጸግቡን እዩ እቲ ጻድቅ ባሪያ ብፍልጠትን ብዙሓት ከጸድቅ أبصم دم بعلك وتعوري يسوع قويتاي سلازي كروسوس يسوع أنت إسرائيل بدلسي كمتان مقرو مسكال أخلاص أزوسو كتكسو كروس يفرقار الجوي تخت أم يسوع قويتاي أمين بدل فوكستا دم سوسكون يسوع حاللويا إن أدخل يسوع أمين إن بدل فوكس أدخوكا نكو حتياس أدخوكا نكو كفأس أدخوكا نكو بنس أدخوكا ناتت يسوع كروسوس حاللويا نيس ولا نجنت سكت علىنا قبل ما سويت شهرك وراني قل يسوع كريستوس قويتاي آمين يسوع عن بدل يجن يبدل سي يحتاس أنت مسألة أدركه له يمرجم أنت مسألة أدركه له إن دوستهم بخنيد إن يمتان كبرس بقصر كريستوس يسوع عن خد يلبك الكلام رفونك آمين يراك لبك من دوك أبد جابي تشارف آمين يسوع قويتاي أمر سكر إيه بك على أمنا بسخر إيه كتأجبني كتتصادق باريات بفتقة بزحات كتصدقي أباس دم بعرف تعوري كأباسس يسوع جن مخرح الله آمين نعم كل تجبره ورنا جن جار يسوع قويتاي ملسو وصوي تجبره هاليلويا ملسو وصوي يسوع عن يمتانكم كردت منكم يحتاج متانكم جراف سرات يحتاج متانكم سأل سرات منكم يسوع كبرت إنك عسيلة يسوع سمت حكي وتلت حبسيلة عن كتكايا يسعبنا يتشعر كتكايا بقى هاليلويا يسوع قويتاي وريه ون يسوع نسكا واجا كفر حقا نسكا واجا حقا لهنا اللان يسوع المقا أمين سلازي نواجني كفر سخك أنتتا يسوع سكاي أملك ذكا وانتك يسوع سكاي أمسجن ذكا وانتك يسوع قويتاي أباس أمتي بعلو تشكم أولا تشكم إن أباسس يسوع أمين هاليلويا إن أبسانيس دوا قوانو نكرسوس يسوع تي أنتي كهي واتلك لبكي نيت كلام نيت كاي من دار تجران نيت كاي أملاك دجران لكن كحتات الكرطوم كبدلت كرطوم بغنياتو ننت إسرائيل سيلة عن بقى
كلام رأيي ማለት ነው ኢየሱስ كلام ረግረን እነነ ኢየሱስ ድሞክ ህምባውሲ በቃ ናት ፈረስታው እንት ማለት ኢየሱስ ጎይታይ ስለዚህ ንፍርድን ይል አምላክ ዶር መታን ኢየሱስ ኦሬዲ ተፈጸመ ህምባውሲ ኢየሱስ ጎይታይ ሃሌሉያ አሜን انت ግን ነድውስ ህምባውኒስ ኢየሱስ ወደ አምላክ አነ ነአህ አብ ልበይ ይቅበለካለሁ አብ ልበይ እንግሰካለሁ ኃጢአተይ በደምካ ሐጸበኒ ካብ ሎሙ ማዓልቲ ዓለምን ሰይጣንን ከሄደን አኻ ንበይንኻ ተግዛአካለሁ ንአኻ ንበይንኻ ክስዕበካ የግራን ላኪን ኢየሱስ ጎይታ ግን አሜን ኃጢአት ትክርተው ان لينا لا خوشان غو لا خولا ودرغو لينا نا بدل ارغو ኢየሱስ ክርስቶስ ጎይታይ ሃሌሉያ ና بدل ግን ናው መስቀል ሰዓስና ዘኽሪ ኢየሱስ ጎይታይ መስቀልና ይነን ኮዶ ይነ بدل سؤال فرقنا ይነ بدل ቃጽስገን ይነ بدلታ ሃሌሉያ ይነ بدل መታንግ ይነ ኃጢአት መታንግ ኢየሱስ ክርስቶስ ይነ መታን መስቀል ድወኹ ሱሩ ጃርታኸን ሃሌሉያ ስለዚህ ሃሌሉያ እንታ ኃይሉ ስለ በደለኛ ታድማ ጸለይ ኢየሱስ ጎይታይ አሜን ሃሌሉያ ነፍሱን ሞት ስለዝወፈየ ምስ በደለኛ ታካ ስለተቆጠረ ስለዚህ ግዲኡ ምስ አባይት ከማአሎ እየ ምርኮውን ምስ ሓያላት ከመቀል እዩ ምቀል እዩ ግና ኃጢአት ብዙሓት ጸረ ምት በደለኛ ታካ ለማነ ኢየሱስ ጎይታይ ሃሌሉያ እኒ እንገራሁን ልገው እኒ ሰቀሉ ልገው ናድመታን ድኳ ጸልዩ ናመታን ከርግኒ ክርስቶስ ኢየሱስ መስቀል ተቃልጽ አሜን ሃሌሉያ ክብር ጃርዳህኒ ስለዚህ አህዋተይ ንክርስቶስ ኢየሱስ ከምግል መድኃኒቶም ተቀበልዎ ከምዝ ዝበለ ዋጋ ዝኸፈለና የለን ነሐበ ዋጋ ከፈለኹካ አዳም እላኒ ኢየሱስ ክርስቶስ ሲናደረግን አሜን ይነመታን ከራ ክርስቶስ ኢየሱስ ታይ ሃሌሉያ ስለዚህ thank you jesus ሃሌሉያ ኢየሱስ ጎይታይ አሜን አዳምታ ወላ ገለ በደል እሴታ ኒ በደለት ማቅጣት ከረብሩ ድኳ በቃ ኒመታን ኒርህመታን ተማጎተ ኢየሱስ ክርስቶስ ግን ተማጎትላን ሃሌሉያ ፍቃድ ጃርቅ ሲሮግን እንታ ስለዚህ አውር መታን አኬት ንንደኮ ወላ እኔ ተከትርጎው ናመታን ከር ይነመታን ከር አሁት ኒ አብስብላን ኢየሱስ ክርስቶስ አሜን ኢየሱስ ጎይታይ ሃሌሉያ በጊሰና በራክስሮ ፈደረ በገሰናታ ትንየ ማሕሰ በቃ ናው አድነ ቦታትና ሁሉ ቦታስቡ ሕልባ አኽላኒ በቃ ንሱ አምላኽ ንሱ ወደ አምላኽ ግና ስለና አዩ ማረዚ ዝወረደ ማለት ኢየሱስ ጎይታይ ንስኮት ዲናመታን ኢየሱስ ትሕት ያፍን ኃጢአት መዳን በደል መዳን ትሕት ሃሌሉያ ኢየሱስ ጎይታይ እንት ግን ትሕትና ተቋሪ ስራሕ ወሰረት ግን ክርስቶስ ኢየሱስ ኩመታንኩም ክረትርኩም ጎይትር ኩለበኸት እምንዶ ፋብድ መስፈርቶ እማ ኢየሱስ ጎይ ተገይሮ ጃርጃብል ከወጃብል መስፈርቶ ጃር ንጀረባሁካ አሜን አሬ ኩል ጀረባ ላህ ነገር ላኒ ሃሌሉያ ኢየሱስ እምንቶ ሃሌሉያ ኢየሱስ እምንታ ካይገን ጀረባሁካ ይخرጃር አሜን ኢየሱስ ክርስቶስ ጎይታይ በወድ ዘአመነ ናይዘል ዓለም ህይወት አላተ በወድ ዘአመነ ግና ድሮ እኮ ተሆንንለ ሃሌሉያ ስለዚህ ኢየሱስ ጎይታ ኦሬዲ ኢየሱስ መስቀሊ ይነበደል ሰአዳሁሎ ኦሆ ጃርናን ቀጣሁካ ጃር በቃ ኢየሱስ ጎይታይ ጃር ቀጣሁካ ሀጊ ከምዚ ናን ኢየሱስ ክርስቶስ ድናሁካ ዋጋስ ኩእምና ብለትካ ግን እንት ሱአል ፈርጣ እመነግረ ኢየሱስ ማለት ኢየሱስ ክርስቶስ ጎይታይ ወሬ ይሆንና ዮሐንስ ላይ ምዕራፍ ሰፋ ዮሐንስ ወንጌል ዮሐንስ ሃሌሉያ ምዕራፍ ሰፋዎች ከወልተት ነው ይሁን ኢየሱስ ክርስቶስ ሲናደረግን አሜን አምላክ በተሐደ ወዱ ዘአመነ ሁሉ ናይዘል ዓለም ህይወት ምን ተከረከብበት ከይጠፍስ ነው ወዱ በጃ ከሳዕ ዝህብ ከሳዕ ክንድዝና ዓለም አፍቀር ኢየሱስ ጎይታይ ጃርታ ይነኒ ዳኖር መታን ኒብሮ ኢየሱስ ክርስቶስ ሲ ወረዳ ሁሉ በመከራ ሕምሸሽ ፈተወዩ አሜን ኢየሱስ ጎይታ ነፈውሪኩም በጃ ሁሉ ዓለም أحلفه نمن سلزفقر نعلم نعاي نعاها نعاخي نعانا سلزفقرنا እግዚአብሔር አባ ኒል ወንተሶነር መታን አብርስቶር ምን ተገብረናሲ ንወዱ ኢየሱስ ክርስቶስ ስለና በመከራ ተሕምሸሽ ገይሩ ሃሌሉያ እዚ ስለና አስተሐምሸሽ ክርስቶስ ኢየሱስ አሜን ንስኻ ወይታ ኢየሱስ አነ እቀበለካለሁ እመን አምነካለሁ እዚ ሁሉ ምን ታይስተገረፍካዮን ተቀጥቀጥካዮንሲ نعيب سلا بدليو سلا بقى سلا حسوتيو
ስለኩሉ ኣነ ዝገበርክዎ ርክሰተ እዩ ስለዚ ጎይታ ኣብ ልበይ እንግሰካለሁ ንዓኻ ጥራሕ ክነብር እየ ንስኻ ዋጋ ከፊልካለ ኢኻ ኢልካ ንጎይታ ክስዕቦ መታን ጥራሕ እዩ እግዚአብሔር ንወዱ ኢየሱስ ክርስቶስ በጃ ኩሉ ዓለም ዝሓለፈ ማለት ኢየሱስ ጎይታ እዩ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምን ትክረክብ እምበር ስለዚ እግዚአብሔር ካባኻ ዝደልዮ እንታይ በዛ ሓደ ወዱ ኢየሱስ ክርስቶስ ክትኣምን እሱ ኸመን እሱ ትስለኻ በቃ ሓሶት ኣብ ኣፉ ዘይተራኸበ በቃ ስለ ነፍሱ ዘይተኸራኸረ ከም በጊ ኣብ ማሕረድ እንዳተወተተቲ ኣፉ ዘይከፈተ ስለዚህ ሃሌሉያ ነዚ ጎይታ ኢየሱስ ዝወድአልካ ነዚ ሁሉ እንዳሰማዕካዮ እንዳንበካዮ እንዳፈለጥካዮ ነዚ ዘይ ብምቅባልካ ወይካ ንኡ በይኑ ዘይ ምስጋድካ ንኡ በይኑ ዘይ በቃ ዘይ መምላኽካ እንታይ ትኸውን ኢየሱስ ጎይታ እዩ ሰኦል ትኸይድ እንታይ ለካብዚ ናይ ዘላለም ህይወት ምን ትክረክብ እምበር ከይጠፍስ ንወዲ በጃ ክሳዕ ዝህብ ክሳዕ ክንግዚ ንዓለም ኣፍቀረ ማዕረክ እንደዚኻ ተፈቂርካ ማዕረክ እንደዚና ተፈቂርና ኢየሱስ ጎይታ እዩ ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለዓኾን እዩ ኢየሱስ ጎይታ ክርስቶስ እግዚአብሔር ንክርስቶስ ኢየሱስ ዝለዓኾ ኣብ ምድሪ ዓለም ብኡ ክድሕን ዓለም ብኡ ህይወት ክትረክብ ዓለም ብኡ ናይ ዘላለም ህይወት ክትረክብ ሓደ ክጠፍእ ኣይደልን እግዚአብሔር ሃሌሉያ ግን ብናይ ገዛእ ርእስኻ በዓልካን ስኻ ክትጠፍእ ማለት መዓስ ብወዱ በኢየሱስ ክርስቶስ ስለዘይ ኣመንካ ጥራሕ ንጎይታ ኢየሱስ ንበይኑ ስለዘይ ሰዓብካይ ንበይኑ ስለዘይ ኣምላኽካይ ንበይኑ ስለዘይ ሰገድካይ ምክንያቱ ክርስቶስ ኢየሱስ ኣነ እዩ መንገድን ሓቅን ህይወትን እየ እዩ ነዚ መንገድን ሓቅን ህይወትን ዝኾነ ክርስቶስ ኢየሱስ ብዘይ ምእማንካን ብዘይ ምስዓብካን ኣበይ ትኸይድ ትፍረድ ኣብዚ ምድሪ ካለኻ ተፈሪድካ ኣለኻ ማለት ካብዚ ፍርድ ከምጣላ ማዓልቲ ደኣ ማዓስዩ ንጎይታ ኢየሱስ ነቲ ዝወድአልካ ነቲ ሁሉ ሓማምካ ዝወሰደ መከራኻ ዝወሰደ ኩሉ ስለኻ ዝተቀጽዐ ስለኻ ዝተገረፈ ጎይታ ንኡ ምስ ተቀበለ ጥራሕኻ ንስኻ ካብዚ ፍርድ እዚ ተምልጥ ማለት ኢየሱስ ጎይታ እንታይ ብለና ብኡን ዝኣምን ኣይፍረዶን ኣሜን በኢየሱስ በይኑ ንዝኣምን ኣይፍረዶን ወዲ ኣምላኽ ዝኣምን ኣይፍረዶን ብወዲ ኣምላኽ ንዘይኣምን ድሮ እኳ ተፈሪድዎ ኣሎ ሃሌሉያ ብሓጢኣትካ ኮንካ ትፍረድ ንክርስቶስ እቲ ኢየሱስ ክርስቶስ ዝወድአልካ ማቅጣዕቲ እዚ ሁሉ መግረፍቲ እዚ ሁሉ ማቅጣዕቲ እዚ ሁሉ መከራ ክርስቶስ ኢየሱስ ስለኻ ዝተሓምሸሾ እዚ ሁሉ ብዘይ መቀባልካ ንስኻ ትፍረድ ኢየሱስ ጎይታ እዩ ብሓጢኣትካ ኣይኮነን ኦሬዲ ሓጢኣትካ ክርስቶስ ኢየሱስ ኣብ መስቀል ተፈጸመ ኢሉ ወዲእዎ እዩ ሃሌሉያ ኣሜን ብኡ ንዝኣምን ኢሉ ኣይፍረዶ ነቲ ዘይኣምን ግና ብስም ሓደ ወዲ ኣምላኽ ስለዘይኣመነ ድሮ ተፈሪድዎ ኣሎ ኢየሱስ ክርስቶስ ጎይታ እዩ ፍርዲ ኣብ ቅድሚ ኣምላኽ ምስ መጻእካ ኣይኮነን ኣብዚ ንክርስቶስ ኢየሱስ ስለኻ ዝተሓምሸሸ ስለኻ ዝተገረፈ ስለኻ ዝተቀጽዐ እዚ ሁሉ መከራ ዝቀበለ እግዚአብሔር ድማ ንስኻ ምእንቲ ክትድሕን ንሕና ምእንቲ ክንድሕን ህይወት ክንረክብ ሓጢኣትና ኢየሱስ ሓጢኣት ኩሉ ዓለም ኣበይ ጻዕኖ ኣብ ክርስቶስ ኢየሱስ ዒሉ ነዚ ኩሉ ሓጢኣት ዓለም ጸይሩ ድማ ኢየሱስ ክርስቶስ ትሕት ኢሉ ተኣዚዙ ፍቃድ ኣምላኽ ገይሩ ተፈጸመ ኢሉ ነሰማይ ዓሪጉ ሃሌሉያ ሕጂ ድማ ክመጽእ ጎይታ ኢየሱስ ሃሌሉያ ሕጂ ኢየሱስ ጎይታይ ናትካ ሓጢኣት ናትካ ንዓኻ ዝግባእካ ሁሉ ተወዲዩ ኣሜን ኣና ዝግባእና ሁሉ ኢየሱስ ተፈጸመ ኢሉ ሃሌሉያ ናብዚ ተፈጸመ ክትኣቱ ናትካ ፍቃድ ሃሌሉያ እንተ ዘይኣተኻ ግን ኦሬዲ ተፈሪድካ ኣለኻ ኢየሱስ ጎይታይ እንታይ ይብል ብኡን ዝኣምን ኣይፍረዶን ኢሉ ሃሌሉያ ኢየሱስ ጎይታይ ኣሜን ብስም ሓደ ወዲ ኣምላኽ ስለዘይ ኣመነ ድሮ ተፈሪድዎ ኣሎ ኢሉ ሃሌሉያ ስለዚ ኢየሱስ ክርስቶስ ጎይታይ ፍርዲ ማዕስዩ ንስኻ ነዚ ወዲ ኣምላኽ በቃ ንዓኻ እግዚአብሔር ንዓኻ በጃን ዝሓለፎ ስለዘይ ኣመንካዮ ስለዘይ ሰዓብካዮ ጎይታ ኢየሱስ ስለኻ ደሙ ዘፍሰሰ ክቡር ደሙ ዘፍሰሰ በቃ ዝሁሉ ኣብ ከም በጌና ማሕረድ እንዳተኸበ በቃ ኣፉ ዘይከፈተ ስቅ ኢሉ በቃ ዝተቀጽዐ ቀጥቅጦም በቃ ዝሁሉ መከራ ዝጸገበ ስለኻ ስለኩሉ ዓለም እዩ ነዚ ስለዘይ ተኣመንካዮ ግን ድሮ ተፈሪድካ ኣለኻ እንተ ተኣሚንካ ግን ካብ ፍርዲ ኣምሊጥካ ኣለኻ ማለት ኢየሱስ ጎይታ እዩ ኣሜን ኢየሱስ ጎይታ እዩ ብኡን ዝኣምን ኣይፍረዶን እዩ ነቲ ዘይኣምን ግና ብስም ሓደ ወዲ ኣምላኽ ስለዘይ ኣመነ ድሮ ተፈሪድዎ ኣሎ
ፍርድ እንዝዩ ብርሃን ናብ ዓለም መጽ ሰብ ግናይ ግብሩ ክፉ እዩ እሞ ካብ ብርሃን ሲሉ ጣልማት ፈተወ ኢየሱስ ክርስቶስ ጎይታይ ሃሌሉያ ኢየሱስ እንታይ ብርሃን አነ ብርሃን ዓለም እዩ ኢየሱስ ጎይታይ ናብቲ ብርሃን ዝመጽ ግን አይፈረዶን ሰብ ግን እንታይ ክፉ እዩ ግብሩ ክፉ ስለዝኾነ ናብቲ ብርሃን ክመጽ አይደለም ናብቲ ብርሃን ክትመጽ እንተ ደዘላኻ ግን ኣበይ ክትነብር ናብ ጣልማት ክትነብር ማለት ካብ ብርሃን ጣልማት ፈተወ ኢሉ ክፉ ዝገብር ዝበለ ብርሃን ይጸልይ እሞ እቲ ግብሩ ምንት ከይዝለቕ ናብ ብርሃን አይመጽን ኢየሱስ ጎይታይ ሃሌሉያ ስለዚህ ኃጢአትካ ክሕደገልካ ብሉጥ አምላክ ክትከውን ብብርሃን ክትመላለስ ኣበይ ክትመጻለካ ናብ ኢየሱስ ክትመጻለካ ሃሌሉያ አሜን ኢየሱስ ክርስቶስ ጎይታይ ክብርን ጎይታይ ይሁን ስለዚህ አሕዋተይ ሃሌሉያ በጎይታ ክትአምኑ አሜን በጎይታ እመኑ ኢየሱስ ጎይታይ ሃሌሉያ ሃሌሉያ ብስራሕካ አይኮንካ ትድሕን በእምነትካ ትድሕን ኢየሱስ ጎይታይ በመንካ በክርስቶስ ኢየሱስ በመንካ ንዓኻ ክሰርሖ ዝግባእካ ዝነበረ ሁሉ ኢየሱስ ሰርሕልካ ኢየሱስ ወዲልና ሃሌሉያ ስለዚህ ትሰርሖ የብልካ እንትሕደግ ሃሌሉያ ኢየሱስ ተፈጸመ ይሊ አሜን thank you jesus ሃሌሉያ ስለበደለኛታት ድማ እንታይ ፈይሩ ጸለየ ኢየሱስ ክርስቶስ ጎይታይ ሃሌሉያ አሜን ስለዚህ አሕዋተይ ክርስቶስ ኢየሱስ ይፍቅረክም በዝወር ሕዚ ድማ ምሕረት ግበሩ ባንጋድ ምክንያቱ ኢየሱስ ክርስቶስ ጎይታይ ኣብዚ ጎይታ ንርእዮ ስለበደለኛታት ድማ ለመነ ሃሌሉያ ኢየሱስ ጎይታይ አይገርም ስለቶም ሎምሲ ማይ ጋድ በጣም ስለቶም ዝቁጥጥሞ ዝነበሩ ስለቶም ኣብ መስቀል ዝሰቀልዎ ኣዳውን ኣጋሩን ብምስማር ዝሓረቡ ኣብ ርእሱ ብእሾህ ርእሱ ዝወግኡ ኖም ታይሉ ስሊኦም ስለበደለኛታት ድማ ለመነ ኢሉ ኢየሱስ ክርስቶስ ጎይታይ ስለዚህ እግዚአብሔር ሃሌሉያ ማዕረክ ጎይታ ኢየሱስ ማዕረክ እንደዚ ምሕረት ክገብር ዝፈትወና ዝደሊ ማለት ሃሌሉያ ንሱስ ኣብ መስቀል ንዝሰቀልዎ ንዝገረፍዎ ንዝቀጥቀጥዎ ንጡፍ ዝበልዎ ንዓቅዎ በቃ በደለኛ ዘይኮነ ከንሱ ኃጢአተኛ ዘይኮነ ከንሱ ክፉእ ዝገበረ ዘይኮነ ከንሱ ታገረሞ በቃ ጡፍ ኢሎሞ በቃ ኢየሱስ ክርስቶስ ጎይታይ ገሪፎሞ በቃ ጻፊኦሞ ሳወድ አምላክ ምሕልከንካ ንዓስከ ውረት ካብዚ መስቀል በቃ ንርእስኻና ኣናን ኣትሕኒሎም ኣላጊጾምሉ ዝኩሉ ዘላገጹሉ ዝኩሉ ዝሃረመውን ታገርዎም ስሊኦም ድማ ጸለየ ኢየሱስ ጎይታይ ሃሌሉያ እንታይሉ ግና ካይ ኃጢአት ብዙሓጠረ ምእንቲ በደለኛታት ከዓ ለመነ ኢየሱስ ጎይታይ ስለዚህ ስለቶም ዝበደሉና ክንጸሊ ከም ዘለና ስለቶም ዝበደሉهم ክጽልዩ ከም ዘለኩም ነቶም ዝበደሉኩም ምሕረት ክገብሩ ከም ዘለኩም ኣብዚ ወርሒ እዚ ፋሲካ እዩ አሜን ኢየሱስ ጎይታይ ፋሲካ ማለት ከዓ ነቲ ኢየሱስ ጎይታይ ማዕረክ እንደዚ በደለኛ ከንስኻ በደለኛታት ከንስናሲ እግዚአብሔር ብወዱ በኢየሱስ ክርስቶስ ይቅረ ከም ዝበለና ሃሌሉያ አዚና ክፉኣት ሰባት ከንስና አዚና ካብ እግዚአብሔር ርሑቃት ከንስና ብምንታይና በበደልና በኃጢአትና በክፍአትና በሐሶት በሁሉ በቀን እግዚአብሔር በዘይ ከብር ነገር በብዙ ካብ እግዚአብሔር ርሕቅና ከንስና እግዚአብሔር ግን ንወዱ ስለና በመከራ ሕምሽሾ ፈተወ ንመን ከትናዓና በህይወት ምን ተከንብረና ማለት ኢየሱስ ክርስቶስ ጎይታይ ሃሌሉያ ሃሌሉያ ኢየሱስ ጎይታይ ስለዚህ ንዝበደሉና ይቅረት ንብል አሜን ሃሌሉያ ንዝበደሉና ክንሓድገሎም በደላይ ስለበደለኛታት ክንጽሊ በደሎም ክንሓድገሎም ንዝበደሉኩም ምሕረት ክገብሩሎም ንዝበደሉና ምሕረት ክንገብር ኣብዚ ወርሒ እዚ ናይ ምሕረት በቃ እግዚአብሔር ማዕረክ እንደይ በወድ በኢየሱስ ክርስቶስ ምሕረት ከም ዝገበረና በደልና ከም ዝሓደገልና ነዚ እንዳዘከርና እንታ ክንገብር ዝግባአና ይቅሬታ ክንሓትት ይቅረ ክንብልና ንሕድና በቃ ኣብ ልብኻ ዝሓስካይን ተላክ ክትገትፈሉ በቃ ትጽልየሉ ኢየሱስ ጎይታይ ብፍልጠት ኮነ ብዘይ ፍልጠት ዝበደልካዮም ዝበደሉኻ እንታይ ትገብር forgiveness ሃሌሉያ forgiveness ክትገብር ምሕረት ክትገብር ምሕረት ክትሓትት ስለቶም ዝበደሉኻ በቃ ክትጽልይ ስለቶም ዝበደሉኻ ይቅረ ፈታ ክትብሎም እግዚአብሔር በዚ ፋሲካ እዚ
بزفاسي كأزي إزوي بقى كرسوس نبدلين ياتات سليم كرسوس نتام زبدلوا كرسوس نتام مسكن بقى عند دفعوا بقى كنت جالس خون مسكن أشوف في مم عند دفعوا بقى ود أملاح نحركوا يكسر إسحاق حنا ولا زوج أفوزنا بالرسل ود أملاح كنسو نقوم كدحن نامسكال بخيدنا بري يسوع قويتانا أنا نعاقب هاليلويا كدحن نامسكال ناخذي نقوم تايلو زيابير أبويلو أمين هاليلويا زقبرو أيفتن ما محرق جبار الله مني يسوع قويتاي أمين كم يزبل أبسياس 5 زلهم هاليلويا ماي جاد يسوع قويتاي ماي جاد جنا حتى مزحت حتى ناصيريو هاليلويا أمسكال زخدا قويتا يسوس من تبدلنياتك لما يسوس قويتاي سلازي زبدلونا سبات صدقن صلي كم زلنا زبدلونا سبات محرت نقبر لهم كم زلنا امين يسوس كريستوس قويتاي امين مغنياتو كريستوس يسوس بدلنا حديقنا كريستوس يسوس لنا ام مسقل هاليلويا دمو افسيسناي واغا خفلناي هاليلويا يسوس قويتاي واغا هادن يسوس كريستوس دم يسوس اتنوصح دم يسوس كريستوس هاليلويا بدل زي ترخبو اوافو بدل زي ترخبي هاليلويا حسوت زي ترخبي امين سلا حسوتنا سلا بدلنا اي كريستوس يسوس زنته امين سالساي معالت زتنسي نزي نسخا ملسو تهبالو جن انتايو ويتاين املاخين يسوس كريستوس سلاي كم زمتكا نحاتاتي نبدلي كم زمتكا امانكالهو لومو جن أنا أولبي قبلك كالكم بدلي بحتى بدلي حدا قال لي بدمك حتقبلني لومي كل حتى أنصحني شما يعمل تحفي وتحفوا قبلهم معلتي نعها نبين أحكم لك كأي سجدك كأي بقول يسوع قويتا يسوع كواها زدليو زاد رحي كوانا زدليو زد رحي قويتا يسوع سليها كم زمتان زتنسان أنت أمان كايد هاليلويا እግዚአብሔር ዝመካሙታት ከም ዘተንስኦ እንተ ኣመንካ ትድሕን ኣሜን ክድሕነሉ መንገዲ እዛያ ኣምላኽ ሃሌሉያ ትንሳኤ ብትንሳኤ ተኣምን ድሕር ኮንካ ክርስቶስ ኢየሱስ ሃሌሉያ እግዚአብሔር ከሙታት ከም ዘተንስኦ ተኣምን ድሕር ኮንካ ክርስቶስ ኢየሱስ ስለኻ ከም ዝመተን ዝተንስአን ተኣምን ድሕር ኮንካ ሃሌሉያ ኣሜን ጎይታ ኣምነካ ኣለኹ በሉ ሃሌሉያ ናይኮንቶ ጸሎትን ናይኮንቶ ጾምን ምንም አይጣመካን ኢየሱስ ክርስቶስ ጎይታይ ሃሌሉያ ሃሌሉያ ኢየሱስ ጎይታይ ገሪኹም ኣብ ጾምን ጸሎትን ኣለና ትብሉ ነትቀንድ ዋና ክርስቶስ ኢየሱስ ግን አይተቀበልኩም ስለምንታይ ከም ትጾሙ ምንታይ ከም ትጾሙ ፎርዋርድ ኢየሱስ ጎይታይ አሜን ኢየሱስ ጎይታይ ስለዚ ጾምካን ጸሎትካን ንክርስቶስ ሓንቲ ገብሮኒ ኦሬዲ ክርስቶስ ኢየሱስ ሃሌሉያ ተፈጸመ ኢሉ ሕጂ ስለዚ ጾምካ ኣይትድሕን ስለዚ ጾምካ ድማ ኣይትጸድቕን ስለዚ ጾምካ ኣይትጸድቕን ስለዚ ጾምካ ድማ ምንም ዝግበር ነገር የለን ኢየሱስ ክርስቶስ ጎይታ ስለዚ ጎይታ ኢየሱስ ዘድዮ ጾምካን ጸሎትን ኣይኮነን ሓንቲ ነገር ያንሱ ድማ ኣብ ልብኻን ኣብ ኣፍካን ጎይታ ኢየሱስ ስለኻ ከም ዝመተ ጎይታ ኢየሱስ ዋጋ ከም ዝኸለፈለካ ከም ዝተገረፈካ ከም ዝተቀጥቀጠልካ ኢየሱስ ዝኩሉ ዋጋ ከፍልካ ካንስኻ ግና ብልብኻ ኢየሱስ ክርስቶስ ምንታኻ ከም ዝመተ እንድትንጽን ኣሚንካ በኣፍካ ብምስካር ጥራሕ ይተሪፍካ እንድሕር ከማ ዘይገበርካ እንተዘይ መስካርካ ግን ዓመት ክትጾም ትኽእል ዓመት በጊዕ ክትሓርድ ትኽእል ደርሆ ክትሓርድ ትኽእል ብዕራይ ክትሓርድ ትኽእል ወደንከር ኢየሱስ ጎይታ ናይ ዝከር የብሉን እግዚአብሔር ሃሌሉያ ኢየሱስ ጎይታ ኣነ ናትኩም በጊዕን ኣባጊዕን በቃ ናይ መረር ኩሉ ናተይ ኢሉ እግዚአብሔር ናትካ መስዋዕት ኣይድልዮን እግዚአብሔር ናትካ ትገብሮ ሁሉ ድኻም ኣይድልዮን እግዚአብሔር ኦሬዲ መከራ ናይ ኩሉ ሰብ ናብ መንፈስ ጽዒንወይ ናብ ኢየሱስ ጽዒንወይ ሃሌሉያ ኣብዝነን በመጽናሕና ናትና በደል ናትና ኃጢአት ናትና ሁሉ ኣበይ ጽዒንዎ ናብ ኢየሱስ ድማ ነቲ ተዋህቦ ጽዕነት ሒዙ መርገምና ሒዙ ናብ መስቀል ተሰቂሉ ሜቱ ኣብ ሳልሳይ መዓልቲ ተንስኡ ንዓና ህይወት ዘላለም ይንትክበና ረኺብና ድማ እቲ ዝረኸብናዮ እቲ ኢየሱስ ዝወዳእናዮ ንቅበሎ ድማ ብመን ብልብና ዓቢና ብኣፍና ምስ መስከርና ንሕና ውሉድ ኣምላኽ ኢና ኣሜን ብወዱ ዝኣመነ ናይ ዘላለም ህይወት ኣላፈይ ሃሌሉያ አሜን ኢየሱስ ክርስቶስ ጎይታይ ሃሌሉያ ብወዱ ዘይአማነ ግን ድሮ ተፈሪድዎል በዚ ዋጋ እዚ ተኸፊልካ ከንሱ ንስኻ ብልብኻ አሜንካ
بأفكان تزي مسر انت زي مسكركا already تفريد كالها يسوس قويتاي حواتي قويتاي يسوس يفكركم أبزي ماتيوس عسران سلستن انتاي بلنا يسوس قويتاي هاليلويا thank you Jesus حتى عسران شد الشكل جنبرنا هاليلويا آمين يسوس قويتاي واو my God تقرم يسوس قويتاي كاب أحسن سلسة كام بي هاليلويا انتاي بلنا ጲላጦስ ግና ሊቃውንቲ ካህናት ንዓበይትን ህዝብን ብሓባር ፀዊዑ ነዚ ሃሌሉያ ኢየሱስ ጎይታይ ሰብኣይ እዚ ንህዝቢ የስሕት ኣሎ ኢልኩም ናባይ ኣምፀእኩሞ እንሆ ኣብ ቅድሚኹም ሃሌሉያ መርሚረዮስ በዚ እትኸስዎ ዘለኹም ነገር ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን ኢየሱስ ጎይታይ ኣይገርምን እዚ ክርስቶስ ኢየሱስ በደል ዘይብሉ እዩ ስለና እስተገረፈ ስለና እስተቀጥቀጠ ስለና እስተሳቀለ አሜን ዝመተን ዝተንጽን ስለዚህ ነዚ ጎይታ እዚ ክትቅበሎስ የድልየካ ይቅበለካ ኣለኹ ኢየሱስ ምባል ጥራሕ ዘድልየካ ምንም ኩሉ ጽኻ ክትከፍሎ ዝግባአካ ኣነ ክከፍሎ ዝግባአኒ ጎይታ ኢየሱስ ከፊልልኝ አሜን ከፊልካ ስለዚህ እንታይ ብል ጲላጦስ በቃ ዋው ማይ ጋድ ኢየሱስ ክርስቶስ ጎይታይ ካብ ላዕሊ ካብ ማቴዎስ 23 ብምልኡ ኣብቦ ድሕሪያ ገዛ ማለት ኢየሱስ ጎይታይ ኣነ ግን ካብ ዝከምበልኩ ጲላጦስ ግን ሊቃውንቲ ካህናት ንዓበይቲ ህዝብን ብሓባር ፀዊዑ ነዚ ሰብኣይ እዚ ንህዝቢ የስሕት ኣሎ ንኢየሱስ እንታይ ሎ ንህዝቢ የስሕት ኣሎ ኢልኩም ናባይ ኣምፂኩሞ እንሆ ኣብ ቅድሚኹም መርሚረዮስ በዚ እትኸስዎ ዘለኹም ነገር ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩ ኢየሱስ ጎይታ ከም ትቅድም ዘንበብኳን ኣብ ጎይታ ምንም በደል ዘይብሉ እቲ ጲላጦስ ንኡ ከእስሮ ደሓለፉ ኣሕሊፎም ዝሃብዎቶም ሊቃ ካህናት ከማንሲ መርሚርዎስ ምንም በደል ከም ዘይብሉ ፈሊጡ ማለት ኢየሱስ ጎይታ እዩ ሄሮድስ ከምኡን ንሱ መሊስ ናባና ሰደድዎ እዩ እሞ እንሆ ናብ ሞት ዘብፅሕ ነገር ሓንቲ እኳ ኣይገበረን ኢየሱስ ጎይታይ ኢየሱስ በቃ ናብ ሞት ዘብፅሕ ምንም ገበን ኣይነበሮን ግና ምእንቲ ገበን ህዝበይ ሞተ ማይናይ እግዚአብሔር ከሚሉ ስለገበናዩ ኢየሱስ ዝመተ ኢየሱስ ተቀጥቀጠ አሜን ሃሌሉያ እንታይሉ ሄሮዶስ ከምኡ ንሱ መሊስ ናባና ሰደድዎ እዩ እሞ እንሆ ናብ ሞት ዘብፅሕ ነገር ሓንቲ እኳ ኣይገበረን ናብ ሞት ዘብፅሕ ሓንቲ እኳ ኣይገበረን ደጊም ቀጽህ ክፈትሖ የበሎም ኢየሱስ ጎይታይ በቃ አነ ምንም መርሚረየ ምንም ነገር አይረከብኩኝ ጲላጦስ ኢንሉ ዝኾነ ነገር መርሚሩ ሄሮድስ ምን ሲኢንሉ ኢየሱስ ጎይታይ ስለዚህ ኢየሱስ በደለኛ አይኮነን ስለ በደለኛ ታት ይሜቱ ስለና ይሜቱን ተንሲዩ አሜን ሃሌሉያ ደጊም ቀጽህ ክፈትሖ የበሎም በቃ አነ ምንም አይረከብኩም ግን ቀጽህ ክፈትሖና አخባክ ብለኩም ይልዎም ኢየሱስ ጎይታይ እቶም ከሰስቱ ከዓ ጎይታ ስለዚኦም ዝተሳቀለን ዝተገረፈን ስለናን አሜን ሃሌሉያ በበዓል ግና ሓደ እሱር ክፍትሐሎም ልማድ ነበረ እቶም ህዝብ ድማ ኩሎም ነዚ ንየው በሎ ንባርባን ዳ ፍትሐልና ኢሎም ሓቢሮም ጨደሩ ኢየሱስ ክርስቶስ ጎይታይ ወሬ እንታይ ኢሎም ቶም ህዝቢ ነዚ ንየው በሎ በቃ ኣይንደልዮኒና ንባርባን ግን ፍትሐ ኢሎም ባርባን ዝበሃልካ ሓደ ሰራዕ ዝነበረ እዩ በሓጫቱ ክስቀዝ ዝግባእ ዝነበረ በሓጫቱ ክእሰር ዝግባእ ዝነበረ በሓጫቱ ክመው ዝግባእ ዝነበረ ሰብኣይ ግና እንታይ ገይሮም ንባርባን ፍትሐ ኢሎም ነቲ ሓጫተኛ ማለት ነቲ ጻድቅ መርሚሮም ምንም ዘይረኸቦ ንጎይታ ኢየሱስ ግን እንታይ ኢሎም ስቀል ኢሎም ኩሎም ኢየሱስ ክርስቶስ ጎይታ እዩ እቶም ህዝቢ ድማ ኩሎም ነዚ ንየው በሎ ንባርባን ዳ ፍትሐልና ኢሎም ሓቢሮም ጨደሩ ባርባን ሃሌሉያ በመብዓድ ከተማን በመቅታል ነፍስን ተኣሲሩ ዝነበረ እዚ ባርባን ዝበሃል ሰብኣይ ሰብ ተራ ሰብዩ በቃ ዝቀትልን ዝሰርቅን ብዙሕ ነገር ክፉእ ዝገብር ሰብ ዝተፈለጠ ሰብ ተኣሲሩ ዝነበረ ስለዚህ ኣብ ክንዲ ኢየሱስ
ንኢየሱስ ስቀል ኢሎም ንባርባን ግን ፍትሓ ኢሎም ኢየሱስ ክርስቶስ ጎይታ እዩ ዓለም ከምዛያ ኢየሱስ ጎይታ እዩ ጎይታ ግን ሃሌሉያ ሓንቲ ዘይገበረ ጻድቅ ሃሌሉያ ክፉ ኣብ ኣፉ ዘይተረኸበ ሓሶት ዘይተረኸበ ግን ንእንታይ ኢሎም ስቀል ኢሎም ጨዲሮም ኢየሱስ ጎይታ እዩ ንባርባን ደኣ ፍትሓልና ኢሎም ሓቢሮም ጨደሩ ባርባን ብምብዓድ ከተማ ነታ ከተማሲ ኣጨኒቅዋ ነይሩ ብምንታይ ብክፉእ ነገር ብምቅታል ነፍሳን ብምቕሳል ተኣሲሩ ዝነበረ በቃ ክፉእ ገይሩ ተኣሲሩ ዝነበረ ሰብ ክፍታሕ ዘይግብኦ ዝነበረ ግና ንኡ ፍትሓ ኢሎም ኢየሱስ ጎይታ እዩ ጲላጦስ ድመን ኢየሱስ ክሰደድ ደለየ ጲላጦስ እቲ ንጉስ በቃ ንኢየሱስ ክፈትሖ ደልዩ ኢየሱስ ምንም በደል ከምቲ ሕግሲ ምንም በደል ዘይብሉ ምዃኑ ደይዎን ኢየሱስ ክፈትሖ ደልዩ ግና እቶም ህዝቢ ክስቀል ኣሎ ኢሎም ኢየሱስ ጎይታ እዩ ማይ ጋድ ጲላጦስ ድመን ኢየሱስ ክፈትሖ ደልዩ ከም ብሓድሽ ተዛረቦም ንሳቶም ግና ስቀሎ ኢሎም ጨደሩ ኢየሱስ ክርስቶስ ጎይታ እዩ ስለዚ ጲላጦስ እቲ ንኢየሱስ ምስ ረኣዮ ምስ መርመሮ ምንም ገበን ዘይብሉ እዩ እቲ ገበናኛ እቲ ሰብ ቀቲሉ እቲ ሕማቅ ገይሩ ዓቤት ማእሰርቲ ዝነበረ ግን በቲ ፋሲካ በቲ በዓል ካብ ሱር ሓደ ሰብ ክፈትሑ ስለ ዝግብኦም በቃ ንሱ ይፈታሕ ኢሎም ኣብ ክንዲ ኢየሱስ ነቲ ሓጢ ፈቲሖም ማለት ኢየሱስ ጎይታ እዩ አሜን ስለዚ ጎይታ ኢየሱስ በደል ዘይብሉ ግን ስለና እንታይ ኮይኑ ተቀጥቂጡ ተገሪፉ በቃ ክሰቅልዎ ኣሕሊፎም ሂቦሞ ኢየሱስ ጎይታ እዩ ንሳቶም ግና ስቀል ኢሎም ጨደሩ ሳልሳይ ግዜ እንታይ ክፉእ ከይገበረ እንታይ ኢልዎም ጲላጦስ እንታይ ክፉእ ገይርኩም ከይልዎም ኢየሱስ ጎይታ እዩ ምንም ክፉእ ኣይገበረን ምንም ክፉኣት ኣይተረኸቦን ኢየሱስ ናይ መን ክፍኣት ደኣዩ ገዲድዎ ናትና ክፍኣት ናትና ኃጢአት ናትና በደል ህዝበይ ኢሉ በቃ በደል ናትና እግዚአብሔር ኣብ ኢየሱስ ሰቂሉ አሜን በደልካ ናብ ኢየሱስ ተሰቂሉ ኢየሱስ ብልብኻ አሚንካ በአፍካ መስክረሉ አሜን ኢየሱስ ጎይታ እዩ ክብሪ ንጎይታ ይሁን ሃሌሉያ ንሞት ዝኸውን ምኽንያት ኣይረኸብኩሉን ጲላጦስ እንታይ ኢሉ ንሞት ዘብጽሕ ምኽንያት ኣይረኸብኩሉን ኢሉ ኣብ ኢየሱስ አሜን ኢየሱስ ክርስቶስ ጎይታ እዩ ስለዚ ጎይታ ኢየሱስ ስለ በደልና እዩ ሰቀለ ስለ በደልና እዩ እተቀጠየ አሜን ሃሌሉያ ጲላጦስ ምንም ገበን ኣይረኸብኩን ናብ ሞት ዘብጽሕሲ ኣይረኸብኩሉን እዩ ኢየሱስ ጎይታ እዩ ቀጽዐ ክፈትሖ በሎም ንሳቶም ግና ኣዝዮም ኣዊሎም ክሰቅሎ ኣጽኒዖም ለመንዎ እሞ ቃሎም ሰዓረ ኢየሱስ ጎይታ እዩ ጲላጦስ ኣዝዩ በቃ ተኸራኺሩ በቃ ናጻ ከውጦ ከምቲ ሕግ ናይ ምድሪ በደለኛ ዘይኮነስ ከመይ ጌርካ ናብ ሞት ዘብጽሕ ፍርዲ ክትፈርዶ ኣይትኽእልን ኢኻ ስለዚ ከምቲ ናይ ምድሪ ክፈርዶ ደልዩ ንሳቶም ግን ከምቲ ናይ ምድሪ ክፈርዶ ኣይደለዩ በቃ ናይ ጽልኢ ነገር ኣሕሊፎም ሂቦም ኢየሱስ ጎይታ እዩ ጎይታ ግን ስለዚ ኣብዚ ዝመጽ ሃሌሉያ ስለዚ በደልና ይመጽ ሃሌሉያ ወለ ንሳቶም በቃ ስቀልዶ ዝብሉ ከለው ንፍቃድ ኣምላኽ እዮም ዘማልኡ ዝነበሩ ከይፈለጡ ወላ ንፍቃድ ኣምላኽ እዮም በቃ ዝድርኹ ዝነበሩ አሜን ኢየሱስ ክርስቶስ ጎይታ እዩ ንሳቶም ግና ኣዝዮም ኣዊሎም ክሰቅሎ ኣጽኒዖም ለመንዎ ኢየሱስ ጎይታ እዩ ቃሎም ሰዓረ ስለዚ በቃ ስለዝበጽሑ ኣው ስለዝበሉ በቃ ሃላስ ሓሊፉ ሂቦም ማለት እዚ ከዓ ስለቲ ናይ ክስታይናቶም ዘይኮነ ክርስቶስ ኢየሱስ ካብኡ ክሓልፍ ስለዘለዎ እዩ ሃሌሉያ አሜን ኢየሱስ ጎይታ እዩ እቲ መንገዲ ብከምኡ ክኸውን ስለዘለይ እግዚአብሔር እምበር ጎይታ ኢየሱስ በደለኛ ኮይኑ ኣይኮነን በቃ እቶም ከዓ በቃ ተሰማዕቲ ኮይኖም ኣይኮነን ኢየሱስ ጎይታ ግን እግዚአብሔር ብከምዚ መንገዲ ክሕልፎ ደልዩ ሃሌሉያ ስለመን ስሊኦም ስለቶም ከሰስትን ስለናን ሃሌሉያ ስለዞም ስቀሎ ድብሎ ዝነበሩ ስሊኦም ወኒ ጎይታ ኢየሱስ ስለመነ ሓጢአቶም ኣሕደገሎም በቃ ስለ በደለኛታት ጸለየ ንበደሎም በቃ በደሎም ሕደገሎም ዝገብሩ ኣይፈልጡን እዮም እዛኣቶምሲ ምንም ዘይገበረት ባርባን ዝበሃል ሰብኣይ ሰብ ዝቀትሉ ኣብ ቤት ማእሰርቲ ዝነበረ ኣውጣዮ ንኢየሱስ ግን ስቀሎ ኢሎም ዝኩሉ ክጭድሩ ከለው ጎይታ ኢየሱስ ንባርባር ሜቱ ነቶም ስቀሎ ዝብሉ ዝነበሩ ስሊኦም ስለ ሓጢአቶም ስለ በደሎም እዩ ሜቱ ግና ኣብ መስቀል ኮይኑ እንታይ በደሎም ሕደገሎም ዝገብሩ ኣይፈልጡን ኢሉ ኢየሱስ ጎይታ ሎም ንስኻነ ምሕረት ጌርካ ፋሲካ ኢልካ ብዙሕ ነገራት ሸባሸብ ኣለኻ ንመን ሓዲካ ኣሎ ንመን ምሕረት ጌርካ ንመን ደዊልካ ምሕረት ግበረለይ
ምሕረት ገብረልክ ለኹ ኢልካ ንመን ኢየሱስ ጎይታ ግን ነቶም በዓል ባርማን ቀተልቲ ሰብ ዝነበሩ ንሳቶ ኣብ ክንዶም ተሰቂሉ ጎይታ ኢየሱስ ነቶም በዓል በቃ ጲላጦስ ብጣዕሚ በቲ ሓንቲ ዘይገበረ ካንሱ መርሚርዎ ምንም አይረከበሉን በደን አይረከብሉን በቃ ደስቆሎ ምክንያት አይረከብሉን ይሉ እንዳተዛረበም ንሶም ጨኪኖም ኖ ኢሎም በቃ ባርባን ይፈታሕ ንሱ ግን ይስተቃል ኢሎም ቀድሎም ጎይታ ነዞም ከማንሲ በሐሶት በቃ ብጽልኢ ይሰቀል ዝብሉ ዝነበሩ እንታይ ኢሎም በቃ ምሕረት ግበረሎም ጎይታ ዝገብሩ አይፈጥን አቦይሉ ሃሌሉያ ስለዚህ ሎም ቀንዲ ፋሲካ ማለት ምሕረት ይደልየካ ሓባኻ ምሕረት ትገብር ኢየሱስ ጎይታ እግዚአብሔር ነቶም ጎይታ ኢየሱስ ነዞም በቃ ሓንቲ ዘይግበር ንሞት ሓሊፎም ዝሃብዎን ፎርጊቭ ገይሩ አሜን ኢየሱስ ጎይታ ፎርጊቭ ግበር ሃሌሉያ አሜን ኢየሱስ ጎይታ ሃሌሉያ ክብርን ጎይታ ይሁን ዋው ታንክ ዩ ጂሰስ ጲላጦስ ድማ ልመኖኦም ኩኾነሎም ፈረደ ጲላጦስ በቃ خلاص ይኩነልኩም ኢሎም ነቲ ዝለመኑዋ ብምዓድን ብምቅታልን ተኣሲሩ ዝነበረ ፈትሐሎም ኢየሱስ ግና ንፍቃዶም ኣሕሊፉ ሃቦም ነቲ ሕማቅ ሰብ ነቲ ባርባን ዝበሃል ዝቀትልን ዝሕስቡን ዝሰርቅን ዝነበረ ፈትሕዎ ኢየሱስ ጎይታ ስለማን ስለቶም ናቶም ነቲ ህዝቢ ስለ ዝጨርሐ በቃ ኢየሱስ ክስቀል ካለው ጣሕ ስለ ዝተዛረብ እዚ ከዓ ንሶም ተሰሚዖም ዘይኮነ ፍቃድ ኣምላኽ ስለ ዝኾነ ስሊኦም ውን እዩ እትሶም ድብልዎ ዘለው ስሊኦም ውን ስለምትሓረቦም እዮም ንጎይታ ኢየሱስ ኣብ መስቀል ደምጽዎ ዝነበሩ ሃሌሉያ ኢየሱስ ጎይታ አሜን ክብርን ጎይታ ይሁን ማይ ጋድ ሃሌሉያ ኢየሱስ በቃ ንፍርድ ሓሊፎም ሂቦም ኢየሱስ ጎይታ ሃሌሉያ ንባርባር ግን ፈትሐሎም ክብርን ጎይታ ይሁን ኢየሱስ ጎይታ ኢየሱስ ክርስቶስ ስለና ተደስቃል ነይሩ ንሕና በህይወት አይሞትና ኢየሱስ ክርስቶስ ስለና ተዘይግረፍ ስለና እግዚአብሔር ኩሉ ማቅጣዕትና ኩሉ ሓጢአትና አቡን ተዘይወርዶ ንሕና ህይወት ዘላለም አይንረክብና ሃሌሉያ ኢየሱስ ጎይታ ስለዚህ ሃሌሉያ ሒዘም ክኸዱ ከለው ከዓ ንሰምዖን ቀረናዊ ካብ በረኻ ካኣቱ ከሎ ሓዝዎ ደድሕሪ ኢየሱስ ክጻወር ከዓ እቲ መስቀል ኣሰከምዎ ኢየሱስ ጎይታ ብዙሕ ህዝቢ ከዓ ይስዕበ ነበረ አንስቱን ዋይ ይብሉሉን ይበኽሉሉን ነበሩ ኢየሱስ ጎይታ ሃሌሉያ ኢየሱስ ድማ ናባታተን ግልጽ ኢሉ አንተን ሃሌሉያ አዋልድ ኢየሩሳሌም እካ እግዚ ሓባ እታ መኻን ዘይ ወለደት ከርስን ዘይ ሃሌሉያ ዘይ ወለደት ከርሳን ዘይ ጥበወት አጥባትን ዝብላሉስ ማዕልታት መጻየን እሞ ንርእስኽን ንደቅኽን ደኣ ብኻያ እምበር ንዓይሲ አይት ብኻያ ለይ ኢየሱስ ጎይታ አሜን ጎይታ ይባረክ ሃሌሉያ አሜን ኢየሱስ ጎይታ አዴታት በቃ ጎይታ ኢየሱስ ዝኩሉ ክገርፍዎን ዝኩሉ ክገፍዎን ከለው ምስራያ ምስባኻያ አንተን አዴታት ንርእስኽን ንደቅኽን ብኻያ በጃኸሉ ንዓይን አይት ብኻያ አኔ ንዕላማ እግዚአብሔር የመጽየን ፍቃድ አምላክ ይዝገብር ዘሎ አሜን ኢየሱስ ጎይታ ይዝብለን ዘሎ ሃሌሉያ ንስኽን ግን ንአኽን ደቅኽን ብኻያ ሃሌሉያ ስለዚህ ሓንሳ ሕጂ ወላ መስቀል ኢየሱስ ክርስቶስ ኣብ ቪድዮ ክትሪኦ ከለኻ በቃ ዝገብርዎ ሁሉ የክየካ እዩ ኣነ ንባዕለይ ክንደይ በቃ ክንደይ የድነብዕ ወላ ሕጂ እንተሪኦ የክየኒ በቃ ዝገብርዎ ኣብ ቪድዮ ማለት ኢየሱስ ጎይታ ንስን ግን ፊዚካሊ እንሪአን ከምኡ ኣዝዩ ዘበኪ ማለት ሃሌሉያ ግና ክትበኽየኒ ዘለካ ብእንቲ መን እዩ ምእንቲ ርእስኻ ሃሌሉያ ኢየሱስ ጎይታ ምእንቲ ከምቲ ንሱ ዝበለ ምእንቲ ደቅኽን ኢልዋ ምእንቲ ርእስኽን ብኻያ እዩ ሃሌሉያ ኢየሱስ ጎይታ ስለዚህ ክርስቶስ ኢየሱስ እዚ ሁሉ ንዓኻ ከፊልልካ ንዓይ ከፊልለይ ንዓኻ ከፊልልክ ኢየሱስ ክርስቶስ ጎይታ ስለዚህ ሎሚ ንስኻ በቃ ናብ እግዚአብሔር ክትጽልለካ ናብ እግዚአብሔር ክትምለስ ኣለካ ሃሌሉያ በሓጢአትካ ደኣ ክትእመን ኣለካ እምበር ሃሌሉያ ኢየሱስ ክርስቶስ ሕጂ እውን ተሰቂልልካ ኣብ ቪድዮ ትሪኦ ኢየሱስ ከፍየካ ይብሉ እቲ ዝባን ተወዲኡ ሕጂ ኣይስቀል ኢየሱስ ተሰቂሉ ሓንሳብ ሜቱ ተንሲኡ የለን ኣብዚ ምድሪ ኢየሱስ ጎይታ ኣሎ አሜን ሃሌሉያ ሶሪ ኢየሱስ ጎይታ ኣብ መቃብር የለን ጎይታ ኢየሱስ ተንሲኡ አሜን ሃሌሉያ ኣብ ሳልሳይ መዓልቲ ካብ ሞት ተንሲኡ ሃሌሉያ አሜን ቅድሚ 2000 ዓመተ ምህረት ቀደም ማለት እዩ አሜን ኢየሱስ ጎይታ ሕጂ ንመዘካርታ ኢላ በቃ እዚ ወርሒ እዚ ኣብዚ ወርሒ 4 ኢየሱስ ክርስቶስ ፋሲካ እዋንሲ ክርስቶስ ከምዚ ኢሉ ንዓና ከም ዝመተን ከም ዝትንሳኤና ንዝክር ዘለና ሕጂ ኢየሱስ ኣብ መቃብር የለን አሜን ሃሌሉያ
Thank you Jesus Christ. Hallelujah. Amen. ክብሩ ንጎይታ ይሁን። ስለዚህ ንጎይታ ኢየሱስ እንታይ ኢሎም ኣብዚ ከዓ ሃሌሉያ ሃሌሉያ thank you Jesus. ሃሌሉያ ኣብ ጥሉልኦም ከምዚ ካብ ገበሩ ሲሉ ኣብቲ ንቑዝ ደኣ ከመይ ክኸውን እዩ ሽዑ ንኣኽራን ኣብ ልዕልና ውደቁ ንኽርባታት እውን ከውሉና ምባል ክጅምሩ እዮም በለን ሃሌሉያ ኢየሱስ ክርስቶስ ጎይታ ንኽልተ ካልኦት ገበርቲ ክፉእ እውን ምስኡ ክስቀሉ ኣምፅዎም ራይ ኢየሱስ ጎይታ ኣብቲ ኢሳያስ ንነብበ ፀናሕናሲ ምስቶም ገበናኛታት ተሰሪዑ ጎይታ ኢየሱስ ምስቶም ገበናይ ብገበኖም ተሰቀሉ ገበን ደይ ገበለከንሱ ምስኦም ሰቂሎም ሞይ ባሕሪኦም እዮም ሰቂሎም ጎይታ ኢየሱስ ሃሌሉያ ንኽልተ ካልኦት ገበርቲ ክፉእ እውን ምስኡ ክስቀሉ ኣምፅዎም ምስመን ኢየሱስ ሓደ በዚ ምስቶም ገበናኛታት ኣብ ኢሳያስ ንነብበ ፀናሕና ኣብ ኢሳያስ 53 ሃሌሉያ ኢየሱስ ጎይታ ኢየሱስ ምእንቲ ሓጢአትናሲ ምስ ገበናኛታት ተቆጠረ ገበን ዘይብል ኮንሱ ምስቶም ሓጢአተኛታት ምስቶም ክፉእ ዝገበሩ ምስኦም ተሰሪዑ ስለምን ስለካ ኢየሱስ ጎይታ አሜን ቀራንዮ ኣብ እትበሃል ስፍራ ምስ በጽሑ ኣብኡ ሰቀልዎ ነቶም ገበርቲ ክፉእ ሓደ ብየማኑ ሓደ እውን ብጸጋሙ ሰቀሉ ኢየሱስ ጎይታ ኢየሱስ ግን ጲላጦስ ገበን አይረኸቦን ሄሮድስ እውን ገበን አይረኸቦን ምንም አይተረኸቦን ግና በቃ ምእንቲ ሓጢአትና እቶም አክሽቲ እቶም ህዝቢ ሁሉ በቃ ይሰቀል ባርናባስ ግን ይፈታሕ ባርናባስ ከዓ እትቀታልን ሰራቅን ዝነበረ ክርስቶስ ግን ምንም ገበን ዘይተረኸበ ሓሶት ኣብ ኣፉ ዘይተረኸበ ንኣና ንሓሶት ዝነበርና ንሕና ሓጢአተኛ ግና ሓጢ ኮይኑ እግዚአብሔር ድማ ናትና ሓጢአት ኩሉ ኣብኡ ስለዝሰቀሎ ብከምዚ ሓሊፉ ማለት ኢየሱስ ጎይታ ምስቶም ሓጢአተኛታት ድማ ኣብ መስቀል ተሰቂሉ ኢየሱስ ጎይታ ሃሌሉያ ኣብዚ ድማ እንታይ ብሎ ኢየሱስ ድማ ኣቦይ ኢልዎ ዝገብርዎ ኣይፈልጡን ሕጅራይዎ ሃሌሉያ ዋው ኢየሱስ ጎይታ ኢየሱስ ድማ ኢሉ ኣቦይ ዝገብርዎ ኣይፈልጡን እዮም ሕደገሎም በለ ማይ ጋድ ኢየሱስ ጎይታ ዘገርም ከምዚ ዝገበረካ ኣይኮነን ንስኻ ንሕና በቃ ማይ ጋድ ጃቤል ምሕረት ይግበረና በኢየሱስ ስለዚህ ንሕና እዚ ኩሉ ዝገበርዎ ጎይታ ኢየሱስ እንታይ ኢልዎም ኣቦይ ዝገብርዎ ኣይፈልጡን ምሕረት ይግበረና አሜን ሎሚ ፋሲካ ከተብዕል ከለኻ ሃሌሉያ ልብኻ ርኤ ልብኻ ጠምት ምስመን ተባእስካ ኣለኻ ምስመን ተጻሪቅካ ኣለኻ ምስመን ተጻሪፍካ ኣለኻ ምስመን ቅርሕን ትለካ ምስመን በቃ እግዚአብሔር ልብን ኳላሊትን ዝምርምር አምላክ በቃ ስጋ ክትበልዕ በግዕ ክትሓረድ ደርሆ ክትገብር ክዳን ክትክደን ስቅልካ ማግሽ ክትኣክብ ከይዋልካ ልበይ አንጻሃን ጎይታ ምሕረት ግበረን ምሕረት ገብር ኣለሁ ጎይታይን አምላኸይን ኣኻ ልበይ አንግሰካ ኣለሁ ካባኻ ዘይኮነ ካብ ልበይ ይመንቋስ ቅርሕን ትዘበለ በቃ ክፍኣት ደበለ ካብ ልበይ ይነቃል እግዚአብሔር ምሕረት ግበረለይ ዝምሕር ልብሓበኒ በቃ አሜን ፎርጊቭ ዝገብር ልብሓበኒ ዝሓድግ ልብሓበኒ ኢልካ ጸልይ ኢየሱስ ጎይታ አሜን ሃሌሉያ ምክንያቱ ጎይታ ኢየሱስ ታይል ኢየሱስ ድማ ኣቦይ ዝገብሩ ኣይፈልጡን እዮም እሞ ሕደገሎም በለ ኢየሱስ ጎይታ ስለዚ ንዝበደለካ ምሕረት ክትገብር በዚ ፋሲካ እዚ ንዝበደሉና ምሕረት ክትገብር ይቅሬታ ክንፈልጥ ደዊልኩም ክንሓትት ካብኡቲ ፋሲካ ዝብሃል ማለት ኢየሱስ ጎይታ ኣብ ናይ ፋሲካ እዋናት እግዚአብሔር ማዕረክ እንደ ንሕና ሓቃን ከለና ካብ እግዚአብሔር ርሑቃት ከንስና ክፉኣት ከንስና ክንደይ በቃ ከመይ ዓይነት ሰባት ዝነበርና በቃ ብሓጢአት ዝተጨማሊቅና ዝነበርና ኣዝና በቃ ፍንፉናት ዝነበርና ኣዝና ውዱቃት ዝነበርና እግዚአብሔር ብወዲ ኢየሱስ ክርስቶስ በቃ ካብዚ ኣበሳ እዚ ኣናጊፉ ካብዚ ሓጢአት እዚ ኣንጽዩ ውሉድ ዝገበረና አሜን ሃሌሉያ እዚ ዋጋ እዚ ኣና ኣብዚ ዘለዎ ንባዕረይ ሓጢእ ዝነበርኩ በደለኛ ዝነበርኩ አሜን በደለይ ዝሓደገለይ ጎይታ ኢየሱስ ሓጢአተይ ዝወሰደለይ ሃሌሉያ አሜን ኢየሱስ ጎይታ thank you Jesus thank you Father thank you Holy Spirit ሃሌሉያ ንሱ ኢሉ ንኣበሳኸ ዝወሰደልኪ ንሓጢአት ዝሓደገልኪ ንሱ ንንእስነት ዝሓደሰልኪ ብቃል ኣምላኽ ሃሌሉያ አሜን ኣብ መዝሙር ዳዊት 143 ሃሌሉያ እግዚአብሔር ጎይታ ኢየሱስ መዓልቲ ተቀበላላቲ
አሜን ካብ ሓጢኣትካ ናፃ ትኸውን በቃ ኢየሱስ ጎይታይ አሜን ሃሌሉያ ኢየሱስ ጎይታይ ካብ አምላክ አርሒቅካ ዝነበረ በደል በቃ ክርስቶስ ኢየሱስ መዓልቲ ጎይታ ኢየሱስ ንዓኻ ኣብ ልበይ ቅበለካ ኣለሁ ኢልካ ብልብኻ ኣሚንካ ብኣፍካ መስከርካ እዚ ኣብ መንጎኻን ኣብ መንጎ ኣምላኽን ዝነበረ እግዚአብሔር ኣቦይ ክትብል ከማስ ዘይትኽእል ዝነበርካ ብመንፈስ ቅዱስ ተመሪሕካ ተመሊእካ ጎይታ ኢየሱስ ትብል እግዚአብሔር ኣቦይ ትብል ሃሌሉያ አሜን ኢየሱስ ጎይታይ ሰብ ግን ሓጢእሲ መንግስተ ሰማይ ኣቱኒ ሓጢእካ ንእግዚአብሔር ክርያ ኣይከይድን ስለዚህ ሓጢኣትካ ሓጢኣትካ ተሓዲግልካ ብምንታይ ብክርስቶስ ኢየሱስ ስለዚህ ተቀበልካ ገንስኻ ገና በሓጢኣትካ ኣለኻ በሓጢኣተይ እማን ኣለኹ ተበልካ ግን በሓጢኣተይ እማን ኣለኹ እግዚአብሔር ሓጢኣተይ ሕደገለይ ብደም ወድኻ ኢየሱስ ክርስቶስ ሕፃወኒ መዓልቲ ትብላ ግን እቲ ንዓኻ ንእግዚአብሔር ኣቦን ኣርሒቅካ ዝነበረ ናብ ኢኻ ተቀርብ ማለት ኢየሱስ ጎይታይ ስለዚህ ንዓኹምን እግዚአብሔርን ዘርሓቀፍሲ ኢሉ በደልኩም ዳይኮነን ሓጢኣትኩም ዳይኮነን ኢሉ ሃሌሉያ ሰብ በሓጢኣቱ ዝኸብ እግዚአብሔር ርሒቁ ዝነብር መዓልቲ ክርስቶስ ተቀበለላ መዓልቲ ግን ሃሌሉያ አሜን ነዚ ዝተወድአልካ ነዚ ጎይታ ኢየሱስ ዝኩሉ ተፈጸመ ዝበለ ነዚ ዝተወድአ ነገር ግን ጎይታ ኢየሱስ ኣነ ሓጥየ በሓጢኣተይ እማን ኣለኹ ሓጢኣተይ ንስኻ ኣብ መስቀል ወሲድካያ ኢኻ ሎሚ ግን በቃ ተረድእኒ በኣኸይ እማን ኣለኹ ንኣኻ ንበይንካ ብልበይ እንግሰካ ኣለኹ ብልበይ ኣሚነ በኣኸይ ምስክር ኣለኹ መዓልቲ ትብል ግን ካብ ሓጢኣትካ ትድሕን ውሉድ ኣምላኽ ትኸውን እግዚአብሔር ርሑቕ ዝነበርካ ቀረባ ትኸውን እግዚአብሔር ኣቦይ ኢልካ ኢካር እተን ኣብ እግዚአብሔር ትጸሊ እግዚአብሔር ሰምዓካ አሜን እግዚአብሔር ትሰምዖ አሜን ስለዚህ ሎሚ መዓልቲ ዝኣየ ተድየኩም ክብርን ጎይታ ይኹን ኢየሱስ ክርስቶስ ጎይታ እዩ ሃሌሉያ አሜን ኢየሱስ ክርስቶስ ጎይታ እዩ እቲ ህዝቢ ደው ኢሉ ይርኢ ነበረ እቶም ዓበይቲ እውን ምሳታቶም ከኖም ንኻልኦት ኣድሒኑ ራይ ሕጂ ንጎይታ እንታይ ይብልዎ ንኻልኦት ኣድሒኑ ንሱ ክርስቶስ ናይ ኣምላኽ ሕሩይ እንተኮይኑስ ርእሱ የድሕን እናበሉ የላግጥሉ ነበር ኢየሱስ ጎይታ ከምዚ ገይሮም እዮም ዘላግጥሉ ነበር ንሱ ኣምላኽ ከንሱ ወዲ ኣምላኽ ከንሱ ኩሉ ዝኽእል ከንሱ ክርስቶስ ኢየሱስ ስለናሲ ትሕጅሉ በቃ ታሕቲ ኮይኑ እዞም የላግጥሉ ንሱ ኣምላኽ እንድሕር ኮይኑ ወዲ ኣምላኽ እንድሕር ኮይኑ ርእሱ ዘየድሕን ኢሎም የላግጥሉ ነዞም ምሕረት ገይሮም ጎይታ ኢየሱስ አሜን ሃሌሉያ ኢየሱስ ክርስቶስ ጎይታ ንኻልኦት ኣድሒኑ ንሱ ክርስቶስ ናይ ኣምላኽ ሕሩይ እንተኮይኑስ ርእሱ ዘየድሕን እናበሉ የላግጥሉ ነበር እቶም ጭፍራውን የላግጥሉ ነበር ናብኡ ቀሪቦም ድማ ንስኻ ንጉስ ኣይሁድ እንተኾንካስ ርእስኻ ኣድሕን እናበሉ መፂት ኣምጽኡሉ ኣብ ልዕሊ ርእሱ ከዓ እዚ ንጉስ ኣይሁድ እዩ ዝብል ጽሕፈት ነበረ ኢየሱስ ጎይታ እዚ ሁሉ ዝብልዎ ዝነበረ እንታይ ለቅፂ ንመን ንኢየሱስ ወዲ ኣምላኽ ንሱ ግን ስለና ስሊኦም ይዝኩሉ ዝሳቀድ ነበረ ማለት ኢየሱስ ጎይታ ንስኻ ሎሚ ነዚ ትሰምዕ ዘለኻ እማ ብኡ ዘይኣመንካ እማ ብልብኻ ኣሚንካ ብኣፍካ ዘይመሰልካ ሎሚ ንስኻ ካብዞም ኣይትሕሽን ኢኻ ትብለካ ኣለዎ ካብዛኣቶም ኣይትሕሽን ኢኻ ካብዞም ዘላግጡ ከምዞም ሙዛይ ዘብሉ ካብኦም ኣይትሕሽን ኢኻ ብምንታይ ስለዘይት እማን ዘለኻ ሕጂ ንስኻውን ሰብ ጎይታ ኢየሱስ ኣብ ልበይ ቅበለካ ኣለኹ ንኣኻ የንግሰካ ኣለኹ ንኣኻ ንበይንኻ እየ ከም ንኸካ ካሊእ ኣማልኽቲ ምሳኻ ኣይገብርኒ ካልኦት ጣዖታት ምሳኻ ኣይገብርኒ ካልኦት ምስልን ስእልን ምሳኻ ኣይገብርኒ ኣነ ምስልን ስእልን ኣይኣምንን ኣይሰብን ኣይሰግድን እንተዘይበልካ ካብኦም ኣይትሕሽን ኢኻ ኢየሱስ ክርስቶስ ጎይታ እዩ አሜን ሃሌሉያ እንታይ ገይሮምሉ ንጉስ ኣይሁድ እዩ ዝብል ጽሕፈት ኣብ ርእሱ ገይሮምሉ ካብቶም ኣብቲ ክስታይ ገይሮም ኣብቲ ሃሌሉያ ኣብቲ እንጨይቲ ጽሒፎም ካብቶም ተሳእሉ ገበርቲ ክፉእ እውን ኢሉ ሓደ ንስኻ ክርስቶስ እንተኾንካስ ሃሌሉያ ኢየሱስ ጎይታ ርእስኻ ንዓናን ኣድሕን ኢሉ የላግጠሉ ነበር ኢየሱስ ጎይታ ካብቶም ኣብ የማኑን ኣብ ፀጋሙን ዝነበሩ ድማ ብጣዕሚ ዘገርም ኢየሱስ ጎይታ እዩ ሃሌሉያ ካብቶም ተሳእሉ ገበርቲ ክፉእ እውን ሓደ ንስኻ ክርስቶስ እንተኾንካሲ ርእስኻን ንዓናን ኣድሕን ኢሉ የላግጠሉ ነበር ኢየሱስ ጎይታ እዩ እዚ ከዓ ብሓጢኣቶም ኣብዚኦም ከምዛይ ንዓና ዝግባኣና ዝነበረ ኢየሱስ ጎይታ ጎይታ ገጽ ስለና ምስቶም ሓጢአኛታት ምስቶም ገባንያታት ተሰሪዑ ኢየሱስ ጎይታ
ነዞም ብየማኖም ብጸጋሞም ዘለዉ ከማን ስሊኦም ተሰቂሉ ንሶም ከዓብዚ ቦታ ኮይኖም እንታይ ይብልዎ ኣለዉ ንስኻ ወዲ ኣምላኽ እንትልከንካ ንርእስኻ ትሕንካ ንዓና እውን ኣትሕነና ኢሎም የላግጡ እዮም ዘለዉ ኢየሱስ ጎይታ እዩ ሃሌሉያ ነዚኦም እውን ጎይታ እንታይ ኢሉ ምሕረት ግበረሎም ኢሉ እቲ ካልኣይ ግና ኣንታ ኣብዚ ከምዚ ዝበለ ፍርዲ ከለኻስ ኣምላኽ ዳይ ትፈርድን ኢኻ ንሕናስ ብሓቂ ብግብርና ዝግባኣና ተፈሪድና እዚ ግና ሓንቲ ክፍእቲ እኳ ኣይገበረን ሃሌሉያ እዚ ግና ሓንቲ እኳ ክፍኣት እኳ ኣይገበረን ኢሉ ጎንሖ ኢየሱስ ጎይታ እዩ ንኢየሱስ ከዓ ጎይታዬ ብመንግስትኻ ምስ እትመጽእ ዘክረኒ በሎ አሜን ሃሌሉያ ኢየሱስ ድማ ሎሚ ምሳይ ኣብ ገነት ካብ እትኸውን ብሓቂ እብለካ ኣለኹ በሎ ኢየሱስ ክርስቶስ ጎይታ እዩ ተገርም ሃሌሉያ እቲ ሓደ የላግጽ ነይሩ ገና በቃ እቲ ሓደ ግን ንሕናስ ብገበልና ኢና ኣብ ዝተፈሪድና ዘለና ንሱ ግን ምንም ኣይገበረን ንሱ ሓጢኣት ኣይገበረን ክፍኣት ኣብኡ ኣይተረኸበን ከመይ ጌርካ ከምኡ ትብለለኻ ኢሉ ንጎይታ እንታይ ኢሉ ጎይታ ኢሉ ኣብ መንግስትኻ ዘክረኒ ኢሉ ጎይታ ድማ ሕጂ ኢሉ ሃሌሉያ ኢየሱስ ድማ ሎሚ ምሳይ ኣብ ገነት ከም ትኸውን ብሓቂ ብለካ ኣለኹ ኢሉ ኢየሱስ ጎይታ ሃሌሉያ አሜን ስለዚ ማይ ጋድ ክብሪ ንጎይታ ይኹን እዛኣቶም ሓጢኣን እዮም ነይሮም ንዞም ሓጢኣን ድማ ጎይታ ኢየሱስ ስለና ተሰቂሉ አሜን ኣብዚ ከሎ ድማ ተሓደ ብሓጢኣቱ ምስተኣመነ ብገበኑ ምስተኣመነ ኢሉ ሎሚ ኣብ ገነት ምሳይኻ ኢሉ ኢየሱስ ጎይታ እዩ ንስኻ እውን ኢየሱስ ኣነ ኢየሱስ ይፈልጠን ደ ኢየሱስ ጎይታ እዩ ደይኮነ ኣብዚ እንታይ ኢሉ እዚ ሓደ እንታይ ኢሉ ኢየሱስ ድማ ሃሌሉያ ኢየሱስ ጎይታ እዩ እዚ ግና ሓንቲ ክፍእቲ እኳ ኣይገበረን ኢሉ ጎንሖ ንኢየሱስ ከዓ ጎይታይ መንግስትኻ ምስ እትመጽእ ዘክረኒ እንታይ ኢሉ መንግስትኻ ምስ እትመጽእ ዘክረኒ ምስ በለ ኢየሱስ ጎይታ ኢየሱስ ድማ ሎሚ ምሳይ ኣብ ገነት ከም እትኾን ብሓቂ ኣለኹ እብለካ ኣለኹ ኢሉ ስለዚ እግዚአብሔር ጎይታ እንታይ ይደልካ ባኻ ክትእመን በቃ ንስኻ ሓጢእ ምዃንካ ክትእመን መን ክርስቶስ ኢየሱስ ከም ዘጸድቕ ክርስቶስ ኢየሱስ ህይወት ከም ዝህብ ኢየሱስ ክርስቶስ ኣብ መንግስቲ ኣምላኽ ከም ዝእቱ ክትእመን ይደልየካ አሜን ተዘይተኣመንካ ግን ኣብ ሓጢኣትካ ክትነብር ኢኻ ኢየሱስ ጎይታ ክምለስ ሓንሳ ሃሌሉያ Hallelujah. Sorry. Thank you, Jesus. Hallelujah. ኢየሱስ ጎይታ ስለዚ ኣብዚ እንታይ ሕጂ ናይ ተሓደ ኢየሱስ ክርስቶስ ጎይታ ኢየሱስ መድሓኒ ምዃኑ ኢየሱስ ንሱ ወዲ ኣምላኽ ምዃኑ ንሱ በቃ ጻድቕ ምዃኑ ሃሌሉያ እንታይ ኢሉ በቃ ንሱ በቃ ህይወት ዝህብ ምዃኑ ተረድእዎ ኣብ መንግስትኻ ዘክረኒ ኢሉ ንሱ ድማ ኢሉ ኢየሱስ ጎይታ ሎሚ ምሳይ ኣብ ገነት ኣለኻ ኢሉ ብሓቂ ኢሉ አሜን ኢየሱስ ጎይታ ረአዩ ጎይታሲ ብሓቂ ኢሉ መድሓኒ ምዃኑ ህይወት ወሃቢ ምዃኑ ሲ ኣብዚ ካትፈልጥ ኢየሱስ ጎይታ አሜን እቲ ሓደ ካብኡ ስለ ዘይበለ ብሓጢኣቱ ኣብዚ ተሰቂሉ ሎ ብሓጢኣቱ ድማ ሰኦልከ ኢየሱስ ጎይታ ሓጢኣትካ እንታይ ይግብረካ የቅጣዕካ ሓጢኣትካ ሰኦል ክትከይድ ይገብረካ ሓጢኣትካ ብሓጢኣት ንሕናሲ ኢሉ ኣብ ልዓል ተራና ዋው ኢየሱስ ጎይታ ሃሌሉያ ካብቶም ተሰቅሉ ገበርቲ ክፉእ ውን ኢሉ ሓደ ንስኻ ክርስቶስ እንተኾንካ ንርእስኻ ንዓናን ኣድሕን ኢሉ የላግጸሉ ነበረ እቲ ሓደ ማለት ክፉእ ማለት ክንሳሕ ዘይደለየ ማለት አሜን ክንሳሕ ዘይደለየ ስለዚ ንስኻ ውን ክትንሳሕ እንተ ዘይደለኻ ከምዚ ከይትጠፊ ተነሳሕ ተኣመን ከምዚ ካልኣይ ተነስሐ እሱ ትሕዩ አሜን እዚ ግን ስለዘይተኣመነ ብልቡ بكريستوس ኢየሱስ በሓጢአቱ ስለዘይተኣመነ በአቡ ድማ ስለዘይተዛረበ ከም ተሓደ እንታይ ኮይኑ በሓጢአቱ ተሰቂሉ ተሓጢአቱ ድማ ተወልከ ኢየሱስ ጎይታ እንታይ ኢልዋ ሃሌሉያ ኢየሱስ ጎይታ ክርስቶስ እንተኾንካ ንርእስኻ ንዓና ኣትሕን ኢሉ የላግጸሉ ነበረ ኢሉ እቲ ካልኣይ ግና
أنت أبزخ خمس زبالة فردي فلحس أنت إلى أفتي وقالي هانس معراب سلسلة بكرسوف ذا أمانة عيفرودان يلو التزاي أمانة جن درا وقوة تفريد وول إزي تفريد وول عبز مسكال زول يسوس بويتاي إزي جن كافردي تفريد وول مسكال نيرام كلتي أم ولا يسوس عبز تفريد وول يسوس بويتاي يسوس جن مدحن عالمي حجي عبز انتايلو اتحادة عبز كم زبالة فردك هلا خايلو هاي قرن ماي جاد أنت خال أي جنايلو أنت خمس عبزي أنت عبز خمس زبالة فردك هلا خاي أملاك دو عيشفرهن إيقا نحاس بحق بقبرنا زقبعنا تفريدنا إذا كنا حنت كفيتي كو أي جبرانيلو يسوس بويتا سلازي حتى يفردك كاب حتى فردي كان من الجن ويتا يسوس حتى وسيدنا كاب حتى فردي كان من الجن بالبقاء أمريكا بأفكار مسكرة لك أبزين تايبلا لو تحدي أبز كم زعانات فردي تفريدهم يوم بحتياتهم تفريدهم يوم أبز نمو تفريدهم يوم أبز مسقال زولو كلتي يوم حاليلويا كرسوس ونسي مس حتيات تصاريع زولو سلي حتياتنا سي تفردنا سلازقل أفردي مس أمي أبز زولو كرسوس يسوس إذن بحتياتهم تفريدهم ناموت قدم يرو أبز دما كرسوس يسوس أبز مس أم تسقيلو بقى بتزاي قبرو بقى غيرو تبحيلو تفريدو ناميت هاي ناموت قدم يرو حاليلويا ኢየሱስ ግን መይቶ አይተረፈን ሃሌሉያ ኢየሱስ ጎይታ ምክንያቱም እትናትና ኃጢአት እትናትና ገበንሲ በቃ ዘፍርድ ናሞት ድማ ደውርድ ስለዚህ ጎይታ ኢየሱስ ኃጢአትና ሒዙ ናሞት ድኸል በቃ ዝመተን ብተንጽን ሃሌሉያ ኢየሱስ ጎይታ አይፈርህን ሃሌሉያ ንሕና በሐቅ ብግብርና ዝገበርና ተፈሪና ኢየሱስ ጎይታ ስለዚህ ካብዝ ፍርድ እዚ ከተምልጡ እንታይ የድለኩም ከምትካል አይ ንጎይታ እንታይ ልዎ ኢየሱስ ሃሌሉያ ንኢየሱስ ካ ጎይታይ መንግስትካ ምስ እትመጽእ ዘክረኒ በሉ እዚ ተዛሪቡ ዶ እንታይ ተዛሪቡ ግን ጽቡቕ ተዛሪቡ እንታይ ዚሉ በቃ ጎይታ ይሉ መጀመርታ ጎይታ ይሉ መንግስትካ ምስ መጽእ ዘክረኒ ለዛ አሉ ዘይ ምባሪ ሰፍኦል ዝኸይድ ለዛ ዘይ ምባሪ ትፍረድ ተፈሪድካ ዘለኻ ኢየሱስ ጎይታ ካብዚ ፍርዲ እዚ ከተምልጥ ግን ክትዛረብ ኣለካ ጎይታ አድሕነኒ أنا بحتى من أقول لك بحتى بدم كحد سبني لك بأفكار تزارب تدي تزاربك بتي حدا دلاج زنبرة أبكندي محرد حتى أنت يقبر نرو أملاك أنت تعرفين كا نعهان نعنا أوردنا يلوس نقول كاي دلاج زنبرة شو نسوي تحدا جن أنت أبزك من زعينة فردك لها كم يقدر كان نزت تزارب أملاك أكبر ريلو يسوس قوي تاي إذن تاي حرو ينيرو تكاب قدم بك إذن أملاك ኢየሱስ ጎይታ ሹና ጎይታ ግልጽ ጎይታ ይሉ አመንግስታ ዘክረን ይሉ ሃሌሉያ ኢየሱስ ጎይታ አሜን ኢየሱስ ድማ ሎሚ ምሳይ ኣብ ገነት ከም ትኸውን በሐቂ እብለካል ኢየሱስ የጌታ አሜን ስለዛ ሐዋታይ ሎሚ ሕጂ ንጎይታ ኢየሱስ አሜን ዘክረን ባሉ ጎይታ ኢየሱስ ኣብ ልብኻ ቀበለካለሁ ባሉ ሽዑ ኣብ ምስ ኢየሱስ ኣብ ገነት ትኸውን ሕጂ አሜን عن منقص أملاك تأت نتاجنت بقدام بحيوان حتى كلهم حتى كبر أملاك دماسينه مستباحله ناو آخر من لس أمين يسوع كريستوس قويتاي سلازي زابير كباخا زودالي انتايو بلبها أمينكا بأبقاك مسكر تتقبر لك بوك تأمن كريستوس زابير أملاك كريستوس يسوع بجاي كل عالم زحلفه نو بمقبال عايزال عالم هيوت ركب كافرد تملت سلازي كافرد عملت قبلكم عنه كافرد عملت ازي تفريدي نيرو اتحادة تفريدي نيرو قول كافرد عملتو عمز كان زبالة فرد كان سعيلو هاليلويا حاجاتك يفردك حاجاتك سؤال يوم دكاي حاجاتك يسكلكاي يسوس بويتاي هاليلويا يسوس بويتاي سلازي أبز كم زعينة فردك اللهاس أملاك ضعيد فرهن يخيلو نحنا سيلو بحق بقبرنا زقبعنا تفريدنا ساعة زقبري بقى بتحت زقبري دفرد يسوس قويتاي ازقن يلو حتى زي قبري ونقويتا يسوس هاليلويا ازقنا الحمد كفيت قوى أي قبران إلو قنحو لمن يقنحو نتحادي يسوس قويتنا تدلاق زنبري
ንርእሱ ግን ናብ ጎይታ አገልግል ጎይታዬ መንግስትካ ምስትመጽእ ዘክረኒ ኢየሱስ ጎይታዬ ስለዚ አምላኽ ካባኹም ዝደልዮ ካባና ዝደልዮ በቲ ዝተገበረልና ኢየሱስ በቲ ኢየሱስ ዝወድአና በቲ ኢየሱስ ዝወድአልኩም ክትአምኑ በቃ ከምዚ ሕጂ ኣብ ፍርዲ ከለዉ ካብ ፍርዲ ኣምልጡ እቲ ግን ሽዑ ከምልጥ ይግባእ ነይሩ ግን በቲ ፍርዲ ቢሉ ይኸይድ ሃሌሉያ ስለዚ ተዛረበ ስለዚ ዘይ መስከረ ብልባ አሚኑ በጎይታ ብልቦ በአፉ ስለዚ መስከረ በቃ ኦሬዲ ተፈሪድዎ ኢየሱስ ጎይታዬ ሃሌሉያ ካብ ፍርዲ ከምዚ ጌርካ ተምልጥ ካብ ናይ ሞት ፍርዲ እቶም ክልቲኦም በቃ ናይ ብሞትዮም ተፈሪድዎም ነይሩ ግና ካብ መስቀል በቃ ኢየሱስ ጎይታዬ ካብ መስቀል ኣብ ናይ ዘላለም ህይወት ይኸይዱ ሃሌሉያ ካብ ፍርዲ ኣምልጡ እቲ ግን ኦሬዲ ተፈሪድዎ እዩ ኣብዚ ምድሪ ፍርዲ ዝበሃል ኩሉ ግዜ ኣብዚ ምድሪ መስከርካ ኣይኮን ኣብዚ ምድሪ ብወዲ ኣምላኽ ስለዘይ ኣመንካ ጥራሕ ተፈሪድካ ኣለኻ ድሮ ተኸሚምካ ኣለኻ ድሮ ተፈሪድካ ኣለኻ ወዲ ኣምላኽ ኢየሱስ ክርስቶስ ንኣና ዝግባአና ኩሉ ሓጢአትና ኩሉ ኣብ መስቀል ተፈጸመ ወዲ እዩ ናብዚ ውዱእ ነገር እዚ ኩሉ እግዚአብሔር ሓጢአት ኩሉ ዓለም ናብ መን ተቂልዎ ናብ ኢየሱስ ክርስቶስ ነዚ ሓጢአት እዚ ኩሉ ዝወድአልካ እግዚአብሔር ብወዲ ኢየሱስ ክርስቶስ ስለዘይ ኣመንካዮ ግን እንታይ ትኸውን ስኻ ኢየሱስ ጎይታዬ ስለዘይ በልካ ኣብ ፍርዲ ተኣቱ ማለት ካብ ፍርዲ ተምልጠላ መዓልቲ ግን ሎሚ ኣሜን ኢየሱስ ክርስቶስ ጎይታዬ ኣምልጡ ካብዚ ፍርዲ እዚ ሃሌሉያ ታንክ ዩ ጂሰስ ክራይስት ሃሌሉያ ተህቲና እንተንብብናዮ ድማ እንታይ ይብል ኣብ ማቴዎስ ኣብ ሉቃስ 23 ካብ ጥቕሲ 34 ኣለዎ ኢየሱስ ጎይታዬ ካብ ግዜ ሳልሰይቲ ሰዓት ኣቢሉ ክሳብ ታስዓቲ ሰዓት ኣብ ኩላታ ምድሪ ጻልማት ኮነ ኢየሱስ ጎይታዬ ኣሜን ፀሓይ ጻልማታት መጋረጃ መቅደስ ኣብ ክልተ ተተርተረ ኢየሱስ ብዓቢ ድምፂ ኣቦይ ነፍሰይ ኣብ ኢድካ ኣመቁባ ኣለኹ ኢሉ ጨርሐ ኢየሱስ ጎይታዬ ኣብዚ ኢየሱስ ጎይታዬ ጎይታ ኢየሱስ ጻድቅ ስለዝኾነ ስለ ሓጢያን ስለዝመተ ኣሜን ምድሪ ኣብ ታሳልሳይቲ ሰዓት ኣቢሉ ክሳብ ታስዓይቲ ሰዓት ኣብ ኩላታ ምድሪ ጻልማት ኢየሱስ ጎይታዬ ምክንያቱ ብርሃን ዓለም መን ኢየሱስ ዘየለዋ ሰዓታት ዝነበራ እዘን ኢየሱስ ጎይታዬ ኢየሱስ ኣብ ዘየለዋ ሰዓታት ጻልማት ነይሩ ኣብ ምድሪ ኩሉ ዓለም ኢየሱስ ጎይታዬ ኣሜን መጋረጃ መቅደስ ክልተ ተተርተረ ኣሜን ኢየሱስ ጎይታዬ ኣብዚ ጎይታ ኢየሱስ ስታይ መስመተ በቃ እቲ መጋረጃ ተቀጥሉ እቲ መጋረጃ ቤት መቅደስ ተተርቲሩ መቃውሕ ተሰባቢሩ ኢየሱስ ጎይታዬ ሃሌሉያ ፀሓይ ጻልማታት መጋረጃ መቅደስ ኣብ ክልተ ተተርተረ ኢየሱስ ብዓቢ ድምፂ ኣቦይ ነፍሰይ ኣብ ኢድካ ኣመቁባ ኣለኹ ኢሉ ጨርሐ ኣሜን ኢየሱስ ጎይታዬ እዚ ምስ በለ ነፍሱ ወፀት ሃሌሉያ ኢየሱስ ጎይታዬ እቲ ሓለቃ ሚእቲ ግና እቲ ዝኾነ ምስ ረኣየ እዚ ሰብኣይ እዚ ብሓቂ ጻድቅ ነይሩ ኢሉ ንኣምላኽ ኣመስገኑ ኣሜን እቶም ክርእዩ ተኣኪቡ ህዝቢ ድማ እቲ ዝኾነ ምስ ረኣየ ኣፍ ልቦም ናባውዑ ተመለሱ እቶም ዝፈልጥዎ ኩሎም እተን ኣብ ገሊላ ዝስዕቦ ኣንስትን ከዓ ብርሑቕ ደው ኢሎም ነዚ ይጥምቱ ነበሩ ኢየሱስ ክርስቶስ ጎይታዬ ስለዚ ሃሌሉያ ክብሪ ንጎይታ ይኹን thank you Jesus ሃሌሉያ ዘገርም እዩ ሃሌሉያ ማይ ጋድ እዚ ብጣዕሚ ዘገርም እዩ ስለዚ ክርስቶስ ኢየሱስ ንሱ ኣምላኽ ወዲ ኣምላኽ ጻድቅ ኣሜን ከንሱ ኣሜን ኢየሱስ ጎይታዬ መን ኣሎ ኣብዛ ዓለም ዝኾነ ሰብ ሜይቱሲ ከምዛ ዓይነት ዝኸውን ኣነ ዝገርመኒ እዚ ሓይሊ ኣምላኽ ቅልጽም ኣምላኽ ስልመን ተጋሃዘሉ ዝብል ቃል ኣምላኽ ብጣዕሚ ዘገርም እዩ ቅልጽም ኣምላኽ ንሰብ ክሳብ ሕጂ ኣይተገለጸሉን ኣሎ ኢየሱስ ጎይታዬ ብጣዕሚ ናይ ኣምላኽ ነገርሲ ናይ ኣምላኽ ካእልነትን ናይ ኣምላኽ ዕብየትንሲ ንመን ተጋሃዘሉ ኢሉ ኢሳያስ ዘገርም እኳ እዩ ገሪምዎ እኳ እዩ ሰቢኹ ሰብ ኣይሰምዐን ዝኾነ ኢሉ ኣይሰምዐን ቃል ኣምላኽ ሰቢኹ ሰብ እንታይ ደኣ መጨረሻ ኢሉ ነዚ ምስክርና መን ኣመነ ኢሉ ቅጽም እግዚአብሔር ንመን ተጋሃዘሉ ስለዚ እዚ ኩሉ ካእልነት እዚ ኩሉ ዕብየትና ኣምላኽ ንሰብ ገና ኣይተረድኡን ኣሎ ገና በቃ አብሪሱሲ ወላ አይበጽሖናሉ
ምክንያቱ ሲሉ ኢየሱስ ክርስቶስ ጎይታ ተገርም እኮ ኢሳያስ ኣብዚ ከም ዝበለ ነዚ ምስክርና መን ኣመኑ ኢየሱስ ጎይታይ ድንግል ክትጠንስያ ወዲ ድማ ክትወልድ ያ ስሙ ድማ ኣማኑኤል ክበሃል ንሱ ድማ መድሓኒ ዓለም ክኸውን እዚ ኩሉ ዝብለ ዘለሲ ምእማን ኣብዮም መጨረሻ ድማ ኣብዚ ካ እንታይ ኢሉ ኢየሱስ ጎይታይ ኢየሱስ ጎይታይ ሃሌሉያ ነዚ ምስክርና ኢሉ መን ኣመኑ ቅጽም እግዚአብሔር ንመን ተጋህደሉ በቃ ናይ እግዚአብሔር ኃይሊ ናይ እግዚአብሔር ክደሲ ንመን ተገርተርቢዩ በቃ ምርዳእዮም ኢየሱስ ጎይታይ ተገሪሚዩ ንመን ከተጋህድሉ ኣብ ቅድሚኡ ከም ጨንፈርን ከምትን ካብ ንቁስ ምድሪ ዝወፀ ሱር ጨብጨበ መልክዕ ውቃበ ኣይነበሮን ምስ ረኣናዮ ዘብህገና ትርኢት ኣይነበሮን ኢሉ ምእንታና ንዕቁን ብሰብ ድርቡይን እዩ በዓል ስቃይ ብሕማም ልዱይ ከምቲ ኣብ ቅድሚኡ ገጾም ዝግበቡሉ ሰብ እተዋረደ እዩ ንሕና እውን ገለ እኳ ኣይቋጠርናዮ እዚ ኩሉ መከራ ዝጠግብ እዚ ኩሉ ኣምላኽ ከንሱ በክል በዚህ መንገዲ ዝሓልፈሲ ምእንትመን ንመን ምዃንሲ ገና ኣይቋጠርዎን ኢየሱስ ጎይታይ ገለ እኳ ኣይቋጠርናዮ ብሓቂ ንሱ ግን ኢሉ ንሕማምና ጸሮ ንስቃይና ከዓ ኣብ ነፍሱ ጸዓኖ ንሕና ግን ኢሉ ከም እተወቅዕን ብእግዚአብሔር ከም እተቀዘፈን ከም እተዋረደን ጌርና ኣቋጠርናዮ ንሱ ግራ ብሰር ገበና ቆሰለ ብሰር ኣባሳና ድማ ተኸከተ ንሕና ሰላም ምእንት ክንረክብ መቅጣዕቲ ናቡ ወረደ ኢየሱስ ጎይታ እዚ ኩሉ መከራ ናብ ጎይታ ዝወረደ ንመን ንኣና እዚ ግን ምንም ሰብ ኣይተጋህደሉን በቃ ኣይተገለጸሉ በቃ ኢየሱስ ጎይታይ ኢየሱስ ጎይታዩ ኢየሱስ መንገዲ ኢየሱስ ህይወቱ እስቲ ስለና ዝመተ ኢየሱስ ስለና ተገረፈ እንተታ በቃ ገና ካሊፍ ተኸሊ ይደሊ ካብዝን ለዓል ምንም ይወስኸልካ የለን ካብዝን ለዓል ድማ የለን ኢየሱስ ጎይታይ አሜን ማቅጣዕቲ ናብ ወረደ ናይ መን ማቅጣዕቲ ንምንታይ ናትና በደል ናትና በቃ ሕማም ናትና ክፍኣት ናትና ቅርሕንቲዩ ናብ ኢየሱስ ዝወረደ ስለዚህ ክርስቶስ ዝኩሉ መከራ ዝሓለፈ ንሕና እውን ኢሉ ብስምራት ሓወና ኩላትና ከም ኣባጌ ተባረና ነፍስ ወከፍ ነና መንገዱ ዘንበለ እግዚአብሔር ካይሉ ኣባሳ ኩላትና ኣቡ ኣውደቆ ኢየሱስ ጎይታ ናይ መን ኣባሳ ናትና ኣባሳ ኩላትና ናቡ ኣውደቆ ስለዚህ ጎይታ እዚ ኩሉ መከራ ዝሓለፈ እዚ ጎይታ እዚ ምንታኻን ዝሓለፈ ንኣን ጎይታ ተቀበሎ ብልብኻ ኣመን በኣፍካ መስክር እንተበልካዮ በፍጹም ከኣምነካ ከሰምዓካ አይደለም ኢየሱስ ጎይታ ስለዚህ በቃ ኢሳያስ በጣም ተገረመ በቃ ተገረሚ በቃ ነዚህ ምስክርናሲ መን አመኑ ቅጽም እግዚአብሔር ከነመን ተጋህዶሉ ሰብሲ ነዚህ አይነት ኃይልስ በቃ ከምዚ ኮይኑ ስለኻ መከራ ዝረኸበ ስለኻ ተሰቃለ ስለኻ ተዋረደ አሎ ኢየሱስ ጎይታ እዚ ኩሉ እንዳበልኩኻ ጠነካ እንታይ ትብል ማርያም ትብል ጠነካ ሚካኤል ትብል ጠነካ ገብርኤል ትብል ኣብዚ ግን ኣነ ማርያም ኣየንበብኩን ሚካኤል ኣየንበብኩን ገብርኤል ኣየንበብኩን በፍጹም እዚ ሁሉ ዝተጨነቀን ዝተዋረደንሲ ክርስቶስ ኢየሱስ ይብል ኣሎ አሜን ኢየሱስ ጎይታ ስለዚህ ኢሳያስ ከማንስ ነዚ ምስክርና መን ኣመኑ ድበለ ዝበቃ ብዛዕባ እግዚአብሔር ተዛሪቡ መስኪሩ ገለ ቢሉ በቃ ምእማን በቃ ቢሞ ኢየሱስ ጎይታ ስለዚህ ምስክርና መን ኣመኑ በቃ እግዚአብሔር ከነመን ተጋህደሉ ተገሪሚ ኢየሱስ ጎይታ መከራ ተገበይ ርእሱ ኣዋረደ አፉን ኣይከፈተን ከምትና ማሕረድ ዝክብከብ ገንቸን ከምታ አልቅን ማቅዛፍታ ስቅት ብል በገ አፉ ኣይከፈተን ኢየሱስ ጎይታ እዚ ሁሉ መከራ ነው ወረዶ አፉ ኣይከፈተን አይገርምም ኢየሱስ ጎይታ ኣብዚ ድማ ማይ ጋድ ጎይታ ኢየሱስ ትንፋሱ በቃ ክትወጽ ካላስ ኣብዚ ማይ ጋድ ደገርም ካብ ጊዜ ሳልሰት ሰዓት አቢሉ ክሳዕ ታሳዓት ሰዓት ኣብ ኩላታ ምድሪ ጻልማት ኮነ ኢየሱስ ጎይታ ምክንያቱ ማይ ጋድ ታንክ ዩ ጂሰስ ሃሌሉያ ኢየሱስ ጎይታ ታንክ ዩ ጂሰስ ምክንያቱ ክርስቶስ ኢየሱስ ስለ ኩሉ ኃጢአትና ስለገበና ኣብዚ ተሳዒሩ ሰይጣን ክርስቶስ ኢየሱስ ስለና በቃ ስለመስመተ ተሳዒሩ ታንክ ዩ ጂሰስ ሃሌሉያ አሜን ክብር ንጎይታ ይሁን ፀሐይሉ ጻልመተት መጋረጃ መቅደስ ኣብ ክልተ ከተርተረ እዚ ድማ ንኣናን ንኣምላኽን ኣርሕቅና ዝነበረ በደል ኃጢአት ክርስቶስ ኢየሱስ ሰሪዎ በቃ ሃሌሉያ በቃ ኢየሱስ ስለና ምስተሐምሸሸ ስለና መስመተ
ካብ ኣምላኽ ኣርሒቅና ዝነበረ መጋረጃ ኃጢአት ተሰርተረ ኢየሱስ ጎይታይ ኣሜን ሃሌሉያ ኣሜን ኢየሱስ ክርስቶስ ጎይታይ ክብርን ጎይታይ ይሁን ስለዚ ነቶም ርሑቃት ዝነበሩሲ ቀረባ በቃ ኣቅረቦም ድብል ኣብ ቃል ኣምላኽ ክርስቶስ ኢየሱስ ከም ዝኾነ ስለና ምስ መተ ኣሜን ሃሌሉያ ምስተንስአን እዩ ሃሌሉያ ሰባት ሃሌሉያ በኢየሱስ ብምቅባል ነቲ ንኃጢአት ዓለም ከጠፍእ ድመፀ ጎይታ ኢየሱስ ሃሌሉያ ንበደል ዓለም ዘጥፍዕ ክርስቶስ ኢየሱስ ብምቅባል ጥራሕ ሃሌሉያ ካብ እግዚአብሔር ርሒቁ ዝነበረ እንታይ ይኸውን ዳይሬክት ናብ እግዚአብሔር ይቀርብ ኣብ እግዚአብሔር ይጸልይ እግዚአብሔር ይሰምዖ ሃሌሉያ ኢየሱስ ጎይታይ ስለዚ ጎይታ ኢየሱስ ኣብዚ ምድሪ ድመፀ ሃሌሉያ ካብ እግዚአብሔር ርሑቃት ዝነበርና እቶም ካብ ኣምላኽ ርሑቃት ዝነበሩ ንኦም ቀረባ ገበሩ ሃሌሉያ ኢየሱስ ጎይታይ ሃሌሉያ ኣብ ኤፌሶን ምዕራፍ 2 ስለዚ ኣሕዋተይ ሎሙውን ከምቲ ኢሳያስ ዝበሎ ሃሌሉያ ንምስክርና መን ኣመነ እዩ ፍጹም ኣምላኽ ንመን ተጋህደሉ ምክንያቱ ብዙሕ ነገር ተዛሪቡ ሃሌሉያ ስለዚህ ሰምዖ ተገሪሙ በቃ እዚ ኩሉ ሓይሊ እዚ ኩሉ እግዚአብሔር ቅልጽምቲ በቃ ስለምንታይ ደሰምዑ ስለምንታይ ዘይርዱ እዩ በቃ ተገሪሙ ቋይ ቅልጽም እግዚአብሔር ከነመን ተጋህደ ሎሙን ንሕና ንሰብከልኩም ዘለና እዚ ቅልጽም እዚዩ እዚ በቃ እዚና ንምስክረኩም ዘለና ብዛዕባ ኢየሱስ ክርስቶስ ህይወት ዘላለም ብምርካብ ኢየሱስ ክርስቶስ ጎይታን መድሓንን መንገድን ህይወትን ምዃኑ ንዛረበ እዚ ሕጂ ንዓኹም ኣይተጋህደልኩም ኣይተገለጸልኩም ገና ካብዚ ምስ ወጣኩም በቃ ወይ ካብዚ ሰሚዕኩም ምስ ወዳእኩም ገና ኣብ ማርያም ተኸዱ ኣብ ሚካኤል ተኸዱ ኣብ ገብርኤል ተኸዱ ገና ኣይተረዳእኩም ገና ኣይሰቆረኩም ኢየሱስ ጎይታይ መንገዲ ኢየሱስ መንገዲ ፋሲካ እንዳትብላ ዓመት ተዛረብዎ ኢየሱስ ፋሲካ እዚዩ ደንሸል ፋሲካና እዚዩ ኢየሱስ ዝገበረልካ እዚዩ ኢየሱስ ዝገበረለይ እዚዩ ኢየሱስ እዚ ታሪኽ ኣይኮነ እዚ ሓቂ እዩ ኢየሱስ ጎይታይ ነዚ ዝገበረልካ ኣይትቅበሎን ነዚ ዝገበረልካ ኣይተኣምኖን ነዚ ዝገበረልካ ንበይን ኣይትስዕቦን ነዚ ዝገበረልካሲ በቃ ኢየሱስ ጎይታይ ልካ ለይትን መዓልትን ኣብ ምድሪ ኣይሰግደሉን ቴንክ ጂሰስ ኣሜን ሃሌሉያ ስለዚ ተመለሱ ኣብ ኣምላኽ ተመለሱ ኣብ ጎይታ ተመለሱ ብጎይታ እመኑ በኢየሱስ እመኑ ኣሜን ብኻልኦት ኣይትእመኑ ኢየሱስ ጎይታይ ኣብዚ ኤፌሶን ምዕራፍ 2 እንታይ ንስኻትኩም ቀደም ከም ንብረት እዛ ዓለም ዝኣይሉ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቃ ስልጣን ኣየራት ተመላለስኩም ብበደልኩምን ብኣበሳኹምን ሙታት ዝነበርኩም ንዓኻትኩም ህያዋን ገበረኩም ንመን ነቶም ብክርስቶስ ኢየሱስ ዝኣመኑ ብኣበሶምን ብሓጢኣቶምን በቃ ሙታት ዝነበሩ እንታይ ገብሮም ህያዋን ኮይናይና ኣነ ህያው ኮይናይ ብመን ብክርስቶስ ኢየሱስ ምስ ኣመንኩ ማለት ንጎይታ ኢየሱስ ምስተቀበልኩ ንስኻውን ንጎይታ ኢየሱስ ምስተቀበልኩ ህያዋን ክትኸን ሃሌሉያ ህያው ትኸውን እንታይ ኢሉ ዋው ቴንክ ጂሰስ ብበደልኩም ኢሉ ሃሌሉያ ብበደልኩምን ብኣበሳኹምን ሙታት ዝነበርኩም ንዓኻትኩም ህያዋን ገበረኩም ንሕና ኩላትና ከኣይሉ ነቲ ናይ ስጋን ናይ ሓሳባት ድልየት እናገበና ቀደም ብትምኒት ስጋና ምስቶም መሳታቶም ነበርና ከምቶም ሃሌሉያ ንሕና ወንሲ በቃ ኣብ ኣበሳን ኣብ ሓጢአትን ነና በአንተ ጎይታ ኢየሱስ ተቀበልናላ ግን ሓራ ኮይና ማለት ኢየሱስ ጎይታ ካልኦትን ብባህሪና ደቀ ቁጥዓ ነበርና ኢሉ ሃሌሉያ ግና ኸይሉ እቲ ብምሕረት ሓብታም ዝኾነ ኣምላኽ ምእንትታ በዓዘፍ ቀረና ኣባይ ፍቅሩ ኣሜን ኢየሱስ ጎይታ እዩ ንዓና ብበደልና ሙታት ከለናስ ምስ ክርስቶስ ህያዋን ገበረና ኣሜን ኢየሱስ ጎይታ ብጸጋ ይኹን ዝደሓንኩም ኢሉ ክብርን ጎይታ ይኹን ስለዚ ጎይታ ኢየሱስ እግዚአብሔር ካብ ኣምላኽ ስንሕና እንታይ ይኹን ደቀ ቁጥዓ ነርና ክርስቶስ ኢየሱስ ገበልና ወሲዱ ኃጢአትና ወሲዱ ምስ መተግን እቲ መጋረጃ ኃጢአንተን ኣብ ክልተ ተተርተረ በቃ መቃብሕ ተሰበረ እዚ ክመውት ከሎይ ክትንስእ ከለ ድማ ብዙሓት መቶም ዝነበሩም ተንስኦም ናብ ከተማ ተመለሱ ስለዚ እዚ ቅልጽም እዚ ዕብየት እዚ ነገር እዚ ክሰፍረካሎ ክትኣምነለካ ኣሜን ኢየሱስ ጎይታይ ማርያም መዓልቲ ዝመተተሉ ምድሪ ጸልሚቱ ማርያም መዓልቲ ዝተንሳኣተሉ
ማርያም ተንሲኣ ማርያም ኣላ ትብሉ እንታይ ነገር ተገይሩ ብዛዕባ ማርያም ኢየሱስ ወሊዳ ኢየሱስ ጎይታዩ ጸጋ ዝመልአት እያ ብርክት እያ ንኣምላኽ ዘገልግላት እያ ንኣምላኽ ዝተኣመነት እያ እዚ ኩሉ ዓቢ ምስክር ግን ናብ ኢየሱስ ይደሎ እዚ ዓቢ ኩሉ ስራሕ ግን ናይ ኢየሱስ ኣሜን ኢየሱስ ጎይታዩ ስለዚ ብጸጋ ዝሓንኩም ቢሉ ምስኡውን ኣተንሳኣና ኣብቲ ዝመጽእ ዘመን ኢየሱስ ጎይታ እግዚአብሔር ይባርክኩ ሃሌሉያ ባትወዳ ክብርን ጎይታ ይሁን ኢየሱስ ጎይታ ስለዚህ ሃሌሉያ ሃፒ ኢስተር ፋሲጋ ድማ ንሕና ኣብዚ ምድሪ ከለና ኣብዚ ምድሪ ካናዳ ትማል ብዝሓለፈ ሰንበት እዩ ነይሩ ፋሲጋ ማለት ኢየሱስ ጎይታ ኣብ ዓድና ድማ ብሕጂ ኔክስ እዛ ሰንበት መጽያ ማለት ኢየሱስ ጎይታ ሃሌሉያ ዝኾነ ይሁን ክብርን ጎይታ ይሁን ግና ሕጂ ስማዕ ኣሎ ሃሌሉያ ናማስታ ታንክ ዩ ጂሰስ ስማዕ ኣሎ ሰኒ ታንክ ዩ ጂሰስ አምላክ ሰማይ ንጉስ ኩላ ምድሪ አምላክ ሰማይ ንጉስ ኩላ ምድሪ ስምካ ይባረክ ኣብ ሰማይ ኣብ ምድሪ ኣብ ሰማይ ኣብ ምድሪ ኢየሱስ ጎይታይ አምላክ ሰማይ ንጉስ ኩላ ምድሪ አምላክ ሰማይ ንጉስ ኩላ ምድሪ ስምካ ይባረክ ኣብ ሰማይ ኣብ ምድሪ ስምካ ይባረክ ኣብ ሰማይ ኣብ ምድሪ ኢየሱስ ጎይታይ ስም እግዚአብሔር ይባረክ ሃሌሉያ ኣብ ሰማይ ኣብ ምድሪ ኣብ ትሕት ምድሪ ስም እግዚአብሔር ይባረክ ሃሌሉያ ኢየሱስ ጎይታይ ካልእ ስም አይላል ክብርን ጎይታይ ስም እግዚአብሔር ግን ዘላለም ከፍ ይበል ስም እግዚአብሔር ግን ዘላለም ዓቢ ሃሌሉያ ክብር ሃቦን እግዚአብሔር ክብርን ጎይታይ ይሁን ክብርን እግዚአብሔር ይሁን ሃሌሉያ አሜን ኢየሱስ ክርስቶስ ጎይታይ thank you Jesus thank you Father thank you Holy Spirit ሃሌሉያ እግዚአብሔር ስምካ ይባረክ ስለዝነበረና ጊዜ ተመስገን ተባረክ ጎይታ thank you Jesus ሃሌሉያ አምላክና ስኻ ዓቢኻ ሃሌሉያ መልክ ስልጣን ዘለካ ኤልሻዳይኻ እግዚአብሔር አቦይ ተመስገን ተባረክ
ስለወድኻ ኢየሱስ ክርስቶስ ተመስገን ስለተተኸፈለለይ ዋጋ ተመስገን ስለተተኸፈልካና ዋጋ ተመስገን ሃሌሉያ ህዝብኻ ለተተኸፈለሉ ዋጋ ይፍለጥ ሃሌሉያ ህዝብኻ ኢየሱስ ጎይታ ይበል ህዝብኻ ንኣኻ ይፍለጥ ህዝብኻ ንኣኻ ንበይንኻ ይስገድ እግዚአብሔር አቦችምካ ይባረክ ሃሌሉያ ሃሌሉያ ኢየሱስ ጎይታይ ሃሌሉያ መንፈስ ቅዱስ ተመስገን ተባረክ ስለዚህ አለሁም ዶ ጎይታ ኢየሱስ አነሲ ክታብ ሕጂ ከምዚ ኮይኑስ አይተረዳእን ነይሩ ሎሚ ግን ጎይታ ኢየሱስ ከም ግል መድሓኒ ክቅበለየ ነዚ ጎይታ እዝስ ኣብ ልበይ ከንጉሴ ካልኦት ኣማልክቲ ኣምልኽኒ ኣላምላኽ እንትብል ኣብ ቅድሚኹምሲ ኣማልክቲ ኣይትግበሩ እዩ ምስልን ስእልን ኣይትግበሩ እዩ ኢየሱስ ጎይታይ ሃሌሉያ አሜን ምስልን ስእልን እግዚአብሔር ይቆጥዑ ምስልን ስእልን እግዚአብሔር ኣዝዩ ደቆጥዖ ሓደ እንታይ ምስልን ስእልን ሃሌሉያ ምክንያቱ እግዚአብሔር ኣነ ቀና ኣምላኽ እዩ በዘይካይ ድማ ኢሉ ካደ ኣምላኽ የልቦን ኢየሱስ ጎይታይ ስለዚህ ሃሌሉያ ኣነ እግዚአብሔር ኣምላኽካ እዩ እግዚአብሔር ኣምላኽካ ኣነ ቀና ኣምላኽ እዩ በዘይካይ በቃ ካሊ ኣምላኽ ኣይተምልኽ ኢሉ ኢየሱስ ጎይታይ ስለዚህ እግዚአብሔር አይተቆነኦ እግዚአብሔር እንዳቀናካ አይትንበር እግዚአብሔር እንዳቀናካ ድማ በቃ አይተቀሽሽን እግዚአብሔር ክትቀሽሽ አይተኸድንሃ እግዚአብሔር ሲ በቃ ኢየሱስ ጎይታይ በጣም ዝገርመኒ አምላኽና ኖ በወዱ ኢየሱስ ክርስቶስ እንተደይ መጻካዮ እግዚአብሔር አይሰማዓካን አይቀበለካን ኢየሱስ ጎይታይ ነቲ ዘፍቅሮ ወዲ ይብልና ሃሌሉያ አሜን ሃሌሉያ ንአባ ዘፍቅሮ ይሉ ንወድ ድማ የፍቅረ ይበቃል አምላኽ ንወድ ዘይፍ ንአባ ዘይፍቅሮ ንወድ ይውን አይፍቅሮን ስለዚህ ንአባ ተፍቅሮ እንድልኩንካ ንወዱ ንኢየሱስ ክርስቶስ አፍቅሮ አሜን እግዚአብሔር ንዓለም ስለዘፍቀረ ይድብል ንወዱ በጃ ከሳዕ ዝህብ ንዓለም አፍቀረ ይበቃ ማዕረክ እንደዚሁ ንዓለም ደፍቀረ ሰብ እንድሕር አፍቅርካ እንታይ ይበቃ ሰብ እንድሕር ፈቲካሲ በቃ ክቡር ነገር ይበቃ በቃ እዚ ዝኸበረ ነገር በቃ ይፍት ይበቃ ኢየሱስ ጎይ ስለዚህ እንድሕር ተፈቅርካ እግዚአብሔር ንወዱ ሂብካ ካብዝን ላዕሪ ድማ ውህበት የለን ካብ ኢየሱስ ንላዕሊ ውህበት የለን ስለዚህ ንኢየሱስ ክርስቶስ ብምቅባልካ ድማ እግዚአብሔር በአኻ ይሕጎስ አሜን በአኻ ደስ ይብሎ ሃሌሉያ ፍቃድ አምላኽ ክንገብር እንታይ ክንገብር ኣለና ኢሉ ማን ጎይታ ኢየሱስ ሃሌሉያ ፍቃድ አምላኽ ምግባርሲ በወዱ ብምእማን በትንሱ ዝለኣኸ እማን ኢልዎ ማን ይቡን ዝለኣኸ ንኢየሱስ ክርስቶስ ለኢኹ እግዚአብሔር ነትዘፍቅሮ ወዱ ንሓደ ወዱ ሃሌሉያ ንኡ ብምእማን እግዚአብሔር ይሕጎስ ንኡ ብምቅባል እግዚአብሔር ይሕጎስ ብኻሊእ ግን ኣይሕጎስን ይበቃ ዝገበርካ ግበር ዝሰገድካ ስገድ ዘምላኽካ ኣምልኽ ዝኾነ ግበር ብኻሊእ ኣይሕጎስን ብወዱ በኢየሱስ ክርስቶስ ግን እንተኣመንካ እግዚአብሔር ይኸብር እግዚአብሔር ይፍቅረካ አሜን ኢየሱስ ጎይታይ በኻልኦት ኣማልኽቲ እግዚአብሔር ባሃይብሉን በኻልኦት ንስኻ ተምልኾም ኣማልኽቲ እግዚአብሔር ባሃይብሉን ኣይፈልጦም እዩ ኢየሱስ ጎይታይ ኢየሱስ ጎይታይ እግዚአብሔር ዝፈልጦን ወዱን ኢየሱስ ክርስቶስ ጥራሕ እዩ ሃሌሉያ አሜን ጌታ ኢየሱስ ጎይታይ ንሱ ዘፍቅሮ ፍቱ ወዳይ ብኡ ዝሰመርኩ አሜን ንኡ ስምዕዎ እዩ ብኡ ባህ ዝበለኒ ኢሉ ጎይታ ኢየሱስ ጎይታይ እግዚአብሔር ሲ ፍቱ ወዳይ ዝበለኒ ማን ጎይታ ኢየሱስ ብኡ ዝሰመርኩ ፍቱ ወዳይ ኢሉ በቃ ንኡ ስምዕዎ እዩ ንኢየሱስ ንዝሰምዖ ደበለ ኩሉ እግዚአብሔር እንዳይኸውን ደስ ይብሎ ሃሌሉያ እግዚአብሔር ከተኸብሮ ደስ ደሊ እግዚአብሔር ከተሐጉሳት ደሊ ብወዱ ማን ንወዱ ሰዓቦ ንወዱ አምልኸው ንወዱ አፍቅሮ ንኢየሱስ አፍቅሮ ንኢየሱስ አምልኾ ንኢየሱስ ሰዓቦ አሜን እግዚአብሔር ድማ ፈትወካይ ሃሌሉያ ኢየሱስ ጎይታይ ዘፍቅረን እንተሎ ትእዛዛታ ይሐልል ጎይታ ሃሌሉያ ትእዛዛቱ ድማ ብወዱ ኢየሱስ ክርስቶስ ከተአመን ሃሌሉያ ኢየሱስ ጎይታይ እግዚአብሔር ይባርክኩም ኣብዚ ዝጻናሕኩም ድሕሪውን ተኣቱ ጎይታ ብርኽ ያብልኩም ሼር በልዎ ብዙሓት ከድሕኑ ህይወት ክረኽቡ ፋሲካ ማለት ኣብ ቃል ኣምላኽ አንብቦ ትንቢት ኢሳያስ 53 አንብቦ ብምሉእ ኣብዚ ዘንብቦ ጻናሕኩ ብምሉእ አንብቦ ኢየሱስ ጎይታይ ሃሌሉያ ሃሌሉያ ኢየሱስ ጎይታይ እቲ ተገበረልኩም ፍለጥዎ ዘይተገበረክ ዘይፈለጥኩሞ ትጾሙ ተብሉ ገለ ትገብሩ ግና ከዘይ ፈለጥኩሞ ገና ከዘይ ፈለጥኩሞ መጀመርታሲ
نمان كم تنبر كتفلت علىك نمان كم تنبر نمان كم تملخ ኢየሱስ ጎይታይ ሃሌሉያ ታንክ ዩ ጂሰስ አሜን ዳይ ፈለጥ ካየው ግን ኑ መስዋዕት ከተስዌ ዘይ ፈለጥ ካይ ግን ኑ እንታይ ባህል ጾምን ጸሎትን ክትሕዝ ኦ ማይ ጋድ ተገርም ኳይ ሃሌሉያ ኢየሱስ ክርስቶስ ጎይታይ ኣብ ሉቃስ 23 በሙሉ አንብቦ አይሁን ማቴዎስ 27 በሙሉ አንብቦ አይሁን በዚህ ወርሐ እዚ በዚህ ሰሙን እዚ ፋሲካ እንታይ ማለት ብዛዕባ ፋሲካ ኢየሱስ ጎይታይ ብዛዕባ ኢየሱስ ዝከፈለና ዋጋ ፍለጥዎ አንብቦ አሜን ምስተንብቦ ብዙሕ ነገር ኣብ ልብኩም ይተርፈኩም አሜን ሃሌሉያ ቃል አምላክ በመስማዕ ድማ ቃል አምላክ ሞክ ሰምዕ ከለኻ ድማ ውሽጥኻ እምነት ይመልአካ አሜን ኢየሱስ ጎይታይ ሃሌሉያ እምነት ብምንታይ ትሰምዕ ትመጽእ አሜን በመስማዕ ኢሉ ተድስማዕ ድማ ቃል ክርስቶስ ኢሉ ሃሌሉያ ነዚ ተሰማዕኩም በሙሉ አንብቦ ኢየሱስ ይፍቅረኩም እዩ ሕጅውን ጎይታይ ጽበየኩም አሉ ሃሌሉያ ኢየሱስ ጎይታይ አሜን ሃፒ ኢስተር ብሩክ ፋሲካ ይኩነኩም በዚ ፋሲካ ዝግድ ኢየሱስ ክርስቶስ ጎይታይ ንጎይታ ፈሊጥኩም ሕለፍ አሜን ንጎይታ ፍለጥቦ ንጎይታ አኽብርዎ ንጎይታ ሰዓብዎ አሜን ኢየሱስ ጎይታይ ተባረኹ ጎይታ ይባረኽኩም ኢየሱስ ጎይታይ ሃሌሉያ ኣብዚ ዘለኹም ጎይታ ብርኽ የብልኩም ሼር በልዎ ድሕሪ ተኣትውን ተባረኹ ካልኣይ ግዜ ከም ፍቃድ ኣምላኽ ክሳብ ዝመጽእ ጎይታ ብርኽ የብልኩም ጽባሕውን ድሕሪ ጽባሕውን ከም ፍቃድ ኣምላኽ ከኣትዌ ብዛዕባ ክርስቶስ ኢየሱስ ብዛዕባ ፋሲካ ከሰብኸ ኣሜን ንስኹም ድማ ስምዑን ተቐበሉን ኣሜን ኢየሱስ ጎይታይ እዚ ዓመት ዝስበኸልኩም ብዛዕባ ልደት ብዛዕባ ፋሲካ ኢየሱስ ጎይታይ ክትነብርዎ ክትቅበልዎ ክድሕንዎ እዩ እዚ ቃል ዝስበኸልኩም ኣሜን ሰሰሚዕኩም ክትሓልፉ ዓመታውን ደሰይም ዓመውን ብስተሰይም ሎሙን ለብዘመን ደሰይም ክትኾኑ ኣይኮነን ኢየሱስ ጎይታይ ወስኑ ጎይታ ተቐበሉ ጎይታ ይፍቅረኩም ኢየሱስ ድማ ሕጂ ይመጽእ ኣሎ ኢየሱስ ከመጽእ እዩ ሕጂ ኢየሱስ ምስ መጸ ድማ እዚ ስብከት እዚ የለን ሽዑ ቤተክርስትያን ክትከይድ እያ ሰብካልካ ሰብ የለን ጎይታ ተዘይኣመንካ ኣብዛ ክትተርፍ እያ ኣብዚ ምስተረፍካ ከዓ ትዝገደደ ናይ መጠረሻ ዘበን ኣብቲ ናይ መጠረሻ ኢየሱስ ጎይታይ ቤተክርስትያን ምስተንሰት ኦ ማይ ጋድ ዝኸፈየ ይክኸውን ማለት እዩ ሰብካልካ ሃይማኖት ክትረክብ ኣይኮንካን ሽዑ ማለት እዩ ስለዚ ተጠንቀቕ ግዜ ከለካ ብግዜኻ ትጻወት ብክርስቶስ ኢየሱስ ተኣመን አሜን ሃሌሉያ ኣብ ካሊእ ትስዕሮ ኩሉ ኮንቱ እዩ ናብ መንግስቲ ኣምላኽ ግን ናይ እግዚአብሔር ነገር ግን ኣዚኻ ትጽዕር ኣለካ አሜን ኢየሱስ ክርስቶስ ጎይታይ ተባረኹ ሻሎም